እስከ መጽሓፍ ቅዱስ ዝሓዝና ማቴዎስ ምዕራፍ 5 ክንከይድና። ረኺብናዮ ኩልና? እሺ፣ ከንብቦ እየ። ብዙሕ ህዝቢ ምስ ረኣየ ናብ ከረን ደየበ። ምስ ተቐመጠ ኸኣ ደቂ መዛሙርቱ ናብኡ ቀረቡ። ኣፉ ከፈተ፣ ከምዚ እናበለ ድማ መሃሮም። መንፈስ ድኻታት መንግስቲ ሰማያት ናቶም እያ እሞ ብፁዓን እዮም። ዝጉህዩ ምጽንናዕ ክረኽቡ እዮም እሞ ብፁዓን እዮም። ዓቃላት ንምድሪ ክወርስዋ እዮም እሞ ብፁዓን እዮም። ጽድቂ ዝጠምዩን ዝጸምኡን ክጸግቡ እዮም እሞ ብፁዓን እዮም። መሓርቲ ምሕረት ክረኽቡ እዮም እሞ ብፁዓን እዮም። ጽሩያት ልቢ ንኣምላኽ ክርእዩ እዮም እሞ ብፁዓን እዮም። ገበርቲ ሰላም ውሉድ ኣምላኽ ክበሃሉ እዮም እሞ ብፁዓን እዮም። ምእንቲ ጽድቂ ዝስደዱ መንግስቲ ሰማያት ናቶም እያ እሞ ብፁዓን እዮም። እንተ ጸረፉኹምን እንተ ሰጎጉኹምን፣ ምእንታይ ድማ ክፉእ ዘበለ ብሓሶት እንተ ተዛረቡኹምን ብፁዓን ኢኹም። ከምኡ ኸኣ ቅድሚኹም ዝነበሩ ነቢያት ሰጒጎም እዮም እሞ ኣብ ሰማያት ዓስብኹም ብዙሕ ስለ ዝኾነ ተሓጎሱ፣ ባህ እውን ይበልኩም። ኣሜን። ንጸሊ። እስከ ሎማዓንቲ እውን ጎይታ ንዓይ ዝኾነ ቃል ኣለካ በሎ። ብርግጽ እግዚኣብሔር ኣሎ፣ ልብኹም ጥራይ ክፈቱ። ቤት ኣምላኽ ከም ዝኣተኻዮ ምምላስ ነውሪ እዩ። ብዙሕ መገዲ ክንመጽእ ንኽእል ኢና፣ ጭንቕ ኢልና ክንመጽእ ንኽእል ኢና፣ ሓዚና ክንመጽእ ንኽእል ኢና። ኣብ ቤቱ ግና ሰላም ኣሎ። ኣብ ቤቱ ግና ዕረፍቲ ኣሎ። ኣብ ቤቱ ግና ምዝናን ኣሎ። ኣብ ቤቱ ግና ምጽንናዕ ኣሎ። እስኪ መንፈስኩም ከፊትኩም ጸልዩ። ጸልዩ፣ እግዚኣብሔር ይመስገን። ዴክላ ሮባ ሃላ ራና ማሴክ ሌላ ሃላ ራባ ሴክላ ባስ። ጸልዩ። ሌላ ላ ሮባ ላሃና ማሴክ ላ ሎርሃ ማሼክ ላ ሃላ ራባ ናማሴ ሌላ ላሃና ማሴ። መንፈስ ቅዱስ ጸውዕዎ። መንፈስኩም ይፈታሕ። ጸልዩ ጅኹም። ሌላ ሮባ ሃላ ራማ ናማሴ ሌላ ሃላ ሮሃ ባላ ሮማ ማሴ። የስ፣ መንፈስ ቅዱስ ምትንካፍ ግበር በሎ። ተንክፈኒ በሎ ሎማዓንቲ። ጎይታ ተንክፈኒ በሎ፣ እግዚኣብሔር ይመስገን። መንፈስ ቅዱስ ተንክፈኒ በሎ። ጸውዕዎ። ተጸዊዑ ዝመጽእ ኣምላኽ እዩ ኣምላኽ ይመስገን። የስ ሎርድ፣ ጸውዕዎ፣ ጸልዩ። ማና ሴኬ ላላ ሩሃባ ሃላ ራቦስ፣ እንዴ ላሃላ ሩሃባ ላ ሮማናሴ፣ እንዴ ላሃላ ሩሃባ ላ ቦሼ ፔጋ። መንፈስ ቅዱስ፣ ናይ እግዚኣብሔር መንፈስ ማእኸልና ተመላለስ። ጎይታ ጉባኤና ግዛኣዮ፣ ጸልማት ይለዓል። ጽቕጠት ዘበለ ይለዓል፣ ድንዛዜ ይለዓል፣ ዓዚም ይለዓል። ሎማዓንቲ ጸልዩ፣ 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 ቅዱሳን ጸልዩ፣ ስቕ ኣይትበሉ። ኮኒት ኹን ሕጂ ምስ መንፈስ። እንዴ ላሃራሃ ማና ማሴ፣ ኬ ላሃራ ባሃላ ሮቦስ። መንፈስ ቅዱስ፣ መንፈስ ቅዱስ ጸምዖ። የስ፣ መንፈስ ቅዱስ ጽዋዕ ኣካልኽ በሎ፣ ጽዋዕ ኣካልኽ በሎ፣ ጸውዕዎ። የስ፣ ናይ እግዚኣብሔር መንፈስ። ሊና ናማሴ፣ ኢላሃራሃ ባሎ ራባ ሎራሃ ማሃ ናማሴ፣ ኬ ላሃላ ሎቦስ። እንዲ ላሃራሃ ባላ ሃላ ሮማ ናሼ፣ ኬ ላሎ ራናሞስ። መንፈስ ቅዱስ ጸውዕዎ፣ ጸውዕዎ። እግዚኣብሔር ማእኸልና ተመላለስ በሎ። ሎሚ ዝኸውን ንዓይ ዝኸውን ቃል ኣለካ በሎ። ሎሚ ንዓይ ዝኸውን ቃል ኣለካ። ንዘበና ዝኸውን ቃል ኣለካ። ኢላሃና ማሴ ከሄላላቦስ ማማ ማሴ። ንዓኻ ኢና ንደሊ፣ ንዓኻ ጥራይ። ንዓኻ ኢና ንደሊ፣ ንዓኻ ጥራይ። ናይ ዘለኣለም ቅዱስ ንዓኻ ጥራይ። ንዓኻ በልዎ፣ ንዓኻ፣ ንዓኻ፣ ንዓኻ ኢና ንመን፣ ንመን፣ ንመን? ንዓኻ ጥራይ። ንዓኻ ኢና ንደሊ፣ ንዓኻ ጥራይ። ናይ ዘለኣለም ቅዱስ ንዓኻ ጥራይ። ደጌታተይ፣ ደጌታተይ ከፊተ ጽበየካ ኣለኹ። ደጌታተይ በሎ እንደገና። ደጌታተይ ከፊተ ጽበየካ ኣለኹ። ንዓቶ በልዎ። ንዓቶ ንጉስ ክብሪ። ንዓምለኽ በልዎ። ንዓምለኽ ንጉስ ክብሪ። ንዓ ግዛእ በልዎ። ንዓ ግዛእ ንጉስ። ፍቐድሉ፣ ፍቐድሉ። ንዓ ወንን ወኒ። ንዓ ወንን ንጉስ ክብሪ። እስከ ንዓኻ ናይ መወዳእታ፣ ንዓኻ ኢና ንመን፣ ንመን? ንዓኻ። እንደገና ንዓኻ፣ ንዓኻ ኢና ንዓኻ ጥራይ። ናይ ዘለኣለም ቅዱስ። ናይ ዘለኣለም ቅዱስ ንዓኻ ጥራይ። ኣሜን። ጎይታ መንፈስካ ኣብ ማእኸልና ይመላለስ። ኩሉ ሓይሊ ጸልማት ይወቓዕ። መናፍስቲ እኩያት ይተኣሰሩ። ማእኸልና መንፈስካ ብሓይሊ ይግዛእ። ህዝብኻ ንኽብርኻ ይቀደስ። ከናፍረይ ንኽብርኻ ይቀደስ። ምስትውዓልና ንኽብርኻ ይቀደስ። ሰማያትና መንፈስካ ይምልኣዮ። ጉባኤና መንፈስካ ይምልኣዮ። ሃሌሉያ፣ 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 ሃሌሉያ። እስከ ቅዱሳን ሃሌሉያ በሉ። እንደገና ሃሌሉያ በሉ። ሰይጣን ይስማዕ። ሃሌሉያ። እንደገና ሃሌሉያ። እንደገና ሃሌሉያ። ሃሌሉያ። ኣሜን። ጎይታ ሃሌሉያ ንብል ኣለና። ኣእዳውና ምስ ናይ ልብና ናባኻ ነልዕል። ብርሃን ካብ ማእኸልና ይመላለስ። እስከ ብርሃን ይኹን በሉ። ይኹን በሉ። ብርሃን ይኹን። ጸልማት ይገፈፍ። ኣሜን። ጎይታ ተመስገን። ቃልካ ባርኸልና። ምስትውዓልና ባርኽ። መንፈስካ የገልግል። ስጋን ደምን ጸጥ ይበል። ኣብ ትሕቲ እግርኻ ይቕመጡ፣ ካብ ኣፍካ ሕጊ ይቕበሉ ጽሒፉ እሞ እግዚኣብሔር ንዘበና ዝኾነና ቃል ሃበና። እዚ ቃል ድማ ኣብ ልብና ብመንፈስ ቅዱስ ይተሓተም። 30 ኣይብለካን፣ 60 ኣይብለካን ጎይታ፣ 100 ይፍረ፣ 100 ይፍረ፣ 100 ይፍረ፣ 100 ይፍረ። ሽም የሱስ፣ ኣሜን። ኣምላኽ ዝተመስገነ ይኹን። ኣብዚ ክፍሊ ጽሑፍ ዝረኣናዮ፣ ኣብዚ ማቴዎስ ምዕራፍ 5፣ እቲ ናይ ከረን ስብከት ተባሂሉ እዩ ዝፍለጥ። ምዕራፍ 5፣ ምዕራፍ 6፣ ምዕራፍ 7፣ ጎይታ ባዕሉ ዝምሃሮ ትምህርቲ እዩ። ብዙሓት ሰባት እንታይ ክብሉ ሰሚዐ ኣለኹ፣ ሓድሽ ኪዳን ካብ ግብሪ ሃዋርያት እዩ ዝጅምር። እቲ ኣርባዕተ ወንጌላት ናይ ብሉይ ኪዳን ትምህርቲ ይብሉ እዮም፣ ግን ጌጋ እዩ፣ ከምኡ ኣይኮነን። ጎይታ የሱስ ክርስቶስ ክምህር ከሎስ፣ ቀደም ከምዚ ከም ተባህለ ሰሚዕኹም ኣለኹም፣ ኣነ ግና፣ ሓቀይ? ቀደም ኣይትዘሙ፣ ሕጂ ግና ብዒንቲ ዝረኣየ። ቀደም ዓይኒ ኣብ ክንዲ ዓይኒ፣ ስኒ ኣብ ክንዲ ስኒ ክበሃል ሰሚዕኹም ኣለኹም፣ ሕጂ ግና እንዳበለ ይዛረብ፣ ሓቀይ? ስለዚ ክርስትያናት ድሕሪ መስቀል ክንነብሮ ዝግብኣና ናብራ፣ እንታይ ዓይነት ህይወት ክህልወና ከም ዝግብኦ እዩ ጎይታ ምሂሩ። ጎይታ ኣብዚ ምድሪ ክመላለስ ከሎ ናይ ጎይታ ትምህርቲ ኣብ ሰለስተ ነገር እዩ ዝኽፈል ነይሩ። እቲ ቀዳማይ ልክዕ ኣብተ ምዕራፍ 4:23 ኣሎ፣ እንታይ ይብለና? ካብ ገሊላ ናብ ኩሉ ቦታ ድማ ዓዲ ዓዲ እንዳኸደ እንታይ ይገብር ነይሩ? ይምህር ነይሩ፣ ይሰብኽ ነይሩ። ንብዘሎ ሕማም ድማ እንታይ ይገብር ነይሩ? ይፍውስ ነይሩ። ኣብ ማቴዎስ 4:23፣ ኣብ ማቴዎስ 9:35 ኣለኩም። እናመሃረ፣ እናሰበኸ፣ ንብዘሎ ሕማማት እናሓወየ እንታይ ይገብር ነይሩ? ይዘው ነይሩ። ልክዕ ግብረ ሃዋርያት ምዕራፍ 10 ቃል ኣምላኽ ክዛረብ ከሎ እንታይ ኢሉ? ማለት ብዛዕባይስ በዓል ናዝሬት ትፈልጡ ኢኹም ኢሉ። እቲ ኣምላኽ መንፈስ ቅዱስን ሓይልን ዝቐብኦ እናዘረ እንታይ ዝገበረ? እቶም ሰይጣን ሰዓሮም እኳ እንታይ ዝገበሮም? ስለዚ ሎሚ እዚ ጎይታ እዚ ኣይተቐየረን። እስከ ሎሚ እውን በሉ። ጎይታ በሉ። ህያው እዩ። ኣሜን። ስለዚ ሎሚ እውን ጎይታ ይፍውስ እዩ። ብመን ገይሩ? እስከ ብኣይ በል። ብኣይ በሉ። ስለዚ ጎይታ ሎሚ እውን ኣይተቐየረን። ብኣና እዩ ዝፍውስ፣ ብኣና እዩ ዝዓይ፣ ብኣና እዩ ዝሰርሕ፣ ብኣና እዩ ናጻ ዘውፅእ፣ ብኣና እዩ ምኽሩ ዝገልጽ፣ ብኣና እዩ ሓሳቡ ዝገልጽ። ንሕና ኢና ኢድ ኣምላኽ ሎማዓንቲ፣ ሎሚ ኣብ ዘበን እዚ ንሕና ኢና ኣምላኽ መስገን። ካብ ዘሎ ዓሌታት ህዝባት ድማ ሲ ብደምካ ንእግዚኣብሔር ኣቦ ካህናት ክኸውን እንታይ ገበርካ? ዓደግካ ኢሎም። ስለዚ እዘን ኣእዛው እዚአን ተኸይደን ተዓዲገን እየን። ዋና ኣለወን። እዛ መልሓስ እዚኣ ተዓዲጋ እያ፣ ዋና ኣለዋ። ዋና ድማ ጎይታ የሱስ ይበሃል። እስከ ኣሜን በሉ። ስለዚ ጎይታ ከም ልማዱ ልክዕ ኣብዚ ምዕራፍ 5 ከም ልማዱ መፂኡ እንታይ ክገብር? ክምህር። ናብ ከረን ደይቡ ክምህር ጀሚሩ። ክምህሮም ከሎ ጎይታ ኣብዚ ሕጂ ትሽዓተ ነጥብታት ተዛሪቡ ኣሎ። ግዜ ተለኒ ምናልባሽ ትንክፍ ትንክፍ ከብሎ ክፍትን እየ። ትሽዓተ ኢኹም እንተኾይኑ ግን ክሳዕ እቲ ግዜ ዝፈቕደለይ ክኸይድ እየ። እና ጎይታ መጀመርያ ኣብዚ ዝምሃሮም ትምህርቲ እንታይ ኢሉ? ብመንፈስ ድኻታት። ኣብዚ ተደጋጋሚ ክሳዕ ትሽዓተ ግዜ ብፁዓን፣ ብፁዓን፣ ብፁዓን ዝብላ ቃላት ኣለዋ። እንተ ደኣ ኣስተውዒልኩም ኮይንኩም ኣብ ትግርኛ ብፁዓን ኢሎሞን ኣለዉ። ኣብቲ ናይ እንግሊሽ ብለስድ እዩ ዝብሎ፣ ኣብቲ መበቆል ጽሑፍ ድማ ማክሬን ይብሎ፣ ሕጉስ ማለት እዩ። ሕጉሳት እዮም። ኣብ ካልእ ቨርዥን ናይ እንግሊሽ ብሩኻት እዮም፣ ብሩኻት እዮም፣ ብሩኻት እዮም ዝብል፣ ኣብ ገሊኻ እንታይ ይብል? ሕጉሳት እዮም፣ ሕጉሳት እዮም ይብል። እዚ ጎይታ እንታይ እዩ ዘሎ? መጀመርያ ብመንፈስ ድኻታት ኢሉ ልክዕ ንሳታ ናይ መጀመርያ ነጥቢ እያ፣ ትሽዓተ ነጥባት ዘርዚሩ ኣሎ ኣምላኽ መስገን። ስለዚ ምናልባሽ ነቶም ሎማዓንቲ ኣርእስቲ ትምህርቲ ክበኩም ትሕዙ ናይ ውሉድ ኣምላኽ ገጽ ባህርን ሽልማቶምን ዝብል እዩ። ናይ ውሉድ ኣምላኽ ገጽ ባህርን ሽልማቶምን ማለት ከም ናይ እግዚኣብሔር ሰባት፣ ከም ውሉድ ኣምላኽ፣ ከም መንፈስ ኣምላኽ ዘለና፣ ከም ኣምላኽ ዝዓደገና ከነርእዮ ዝግብኣና ገጽ ባህር ኣሎ። ልክዕ ኤፌሶ ምዕራፍ 2 ፍጡራት ኢና እሞ ኢሉ ሓቀይ ክንመላለሰሉ ዝግብኣና ናይ እግዚኣብሔር ሓሳብ ኣሎ፣ ናይ እግዚኣብሔር መገዲ ኣሎ። ዘን ሽዑ ኣብዚ ብመንፈስ ድኻታት ምስ በለ እንታይ ኢሉሲ? መንግስተ ሰማያት ናቶም እያ እሞ እንታይ እዮም? ብፁዓን እዮም። ሕጂ ብመንፈስ ድኻ ማለት ብልክዕ ነተን ትሕትየን ዘለዋ ጥቕስታት ብሙለን ነጥብታት ናይ መጀመርያ ኮር ሓሳብ ወይ ድማ እታ ሕመረት እንታይ እያ ተልካ እታ ብመንፈስ ድኻ ምዃን ማለት እዩ። ሰብ ገዛ ርእሱ ክድሕን ኣይክእልን እዩ። ሓደ ግዜ ቃል ምስ ሰማዕና ኩልና ኣብ ዘለና ማለት እዩ። ቃል ምስ ሰማዕናስ፣ ናይ እግዚኣብሔር ቃል ምስ ሰማዕናስ፣ መንፈስ እግዚኣብሔር ድማ ምስ ረትዓና፣ ሓጢኣተኛታት ምዃንና፣ በደልቲ ምዃንና፣ ብገዛ ርእስና ወላ ሓንቲ ክንገብር ከም ዘይንኽእል፣ እዚ ናይ እግዚኣብሔር ምሕረት ኣባና ስለ ዝዓዘዘ ነቲ ናይ መስቀል ዕዮ ተረዲእና ንጎይታ የሱስ ክርስቶስ ምስ ተቐበልናዮ፣ ኣብቲ መጀመርያ ሰብ ዝጅምር ንሱ እዩ። ነገር ግን ኩሉ ግዜ መንፈሳዊ ዓለም ዓብዪ እዩ። ከምዚ ብየእምሮና ዝብጻሕ ኣይኮነን። ገለ ምርዳእ እዩ ዘለና፣ ገለ ምቃል ኢና ንፈልጥ። ነዚ ጳውሎስ እንታይ ኢሉሲ? ምቃል ይፈልጥ ኢሉ ሓቀይ? ምቃል ከኣ እንታይ ይገብር ኢሉ? ይንበር። እዮ፣ ጳውሎስ ክሳዕ ሳልሳይ ሰማይ ከይዱ በጺሑሲ ሰብ ርእይዎ ክዛረበሉ ዘይተፈቕደ ነገር እዩ። ዝረኣየ ሰብሲ ምቃል ይፈልጥ ኢሉ ጳውሎስ። ዕብራውያን ሓዊስካ 14 መጽሓፍ ጽሒፉሲ እንታይ ኢሉ ጳውሎስ? ምቃል ይፈልጥ ኢሉ። ሓደ ሓደ ግዜ እኮ ንእሽተይ ጥቕሲ ጠቒስናሲ ኩሉ ዝፈለጥና ኮይኑ ይስምዓና። ባሕሪ እዩ፣ ቃል ኣምላኽ ባሕሪ እዩ። ኣይብጽሓን እዩ ኣምላኽ መስገን። እዚ ሕጂ ብመንፈስ ድኻ ማለት ኩሉ ግዜ ካብ ኣምላኽ ሓድሽ ነገር ክትቅበል፣ ኩሉ ግዜ ጽግዕተኛ ምዃን፣ ኣብ መን? ኣብ እግዚኣብሔር፣ ኣብቲ ምንጪ ምጥባቕ፣ ኣብ መን? ኣብ ክርስቶስ። ቃል እግዚኣብሔር ክዛረብ ከሎ ኣብ ዮሃንስ 15 እንታይ ኢሉ? ኣነ ናይ ሓቂ ጎንዲ ወይኒ እየ፣ ተኻሊ ኣቦይ፣ ንስኻትኩም እንታይ ኢኹም? ርኢኹም፣ እታ ጨንፈር ሕጂ ፍረ ክትፈሪ እንተ ደኣ ኮይና ኣበይ ክትጥበቕ ኣለዋ? ኣብቲ ጉንዲ። ጽግዕተኛ ናይ መን እያ ሕጂ እታ ጨንፈር? ናይቲ ጉንዲ። ስለዚ ካብ ኣምላኽ ዝኾነ ሓሳብ፣ ካብ ኣምላኽ ዝኾነ ምኽሪ፣ ካብ ኣምላኽ ዝኾነ ምንጪ፣ ካብ ኣምላኽ ዝኾነ ሰላም፣ ካብ ኣምላኽ ዝኾነ ዕረፍቲ፣ ካብ ኣምላኽ ዝኾነ ነገራት ኣብ ህይወትና ክምንጪ ተረኣ ኮይኑ ኣብቲ ጉንዲ ዝኾነ ክርስቶስ ክንገብር ኣለና፣ ክንጠብቕ ግብኣና። ክንጠብቕ ተኾይና ድማ ኩሉ ግዜ ብመንፈስ ድኻታት ክንከውን ግብኣና። ኩሉ ግዜ ሃበኒ ዝብል፣ ኩሉ ግዜ ናይ እግዚኣብሔር ነገር ዝደሊ፣ ኩሉ ግዜ ናይ እግዚኣብሔር ነገር ዝጸምእ። መጽሓፍ ቅዱስ ኣብ መዝሙር ዳዊት ምዕራፍ 51 ክዛረብ ከሎ እንታይ ኢልሲ? መስዋእቲ እግዚኣብሔር ኢልዎ ቁጥቁጥ ልቢ ወይ ድማ ስቡር መንፈስ ይብለና ኣምላኽ መስገን። ስለዚ ጎይታ እንታይ ይብል ዘሎ ኣብዚ? መንግስቲ ኣምላኽ ትወርስሉ መገዲ ሲ ብመንፈስ ድኻታት ምስ ዝኾኑ ኢኹም። ሓደ ግዜ ዝክሮ መጽሓፍ ቅዱስ ሃብታም ሰብኣይስ ኩሉ ቀደወሉ ብለና ቃል ኣምላኽ። ሽዑ ነብሱ እንታይ ኢልዋ? ብልዒ ጽገቢ ኢልዋ። ሽዑ ጎይታ እንታይ ኢልዎ? ኣታ ዓሻ ኢልዎ። ጽባሕ ግራንት ኣብ መን እዩ ዘሎ? ኣብ እግዚኣብሔር። ኣብ ባንክ ድዩ? ኤቲኤም ስለ ዘለካ፣ ዓዲ ስለ ዝቐየርካ፣ ሃገር ስለ ዝቐየርካ፣ እስኪ ውሕስነት በሉ። ኣብ እግዚኣብሔር እዩ። ውሕስነት በልጆም። ኣብ መን እዩ ዘሎ? ኣብ እግዚኣብሔር እዩ ውሕስነት ዘሎ። ስለዚ እንታይ ክንገብር ግባኣና? ኩሉ ግዜ መንፈስ ድኻታት ክንከውን ግባኣና። ማለት ኩሉ ግዜ ናይ እግዚኣብሔር ሓሳብ ነንግስ ሰባት። ነንመዓልቲ ካብ ኣምላኽ ሓሳብ ክንቅበል፣ ነንመዓልቲ ካብ ኣምላኽ ምኽሪ ክንቅበል፣ ነንመዓልቲ እግዚኣብሔር ክመርሓና፣ ነንመዓልቲ ሓሳብና ምኽርና ሲ ብናይ እግዚኣብሔር ሓሳብ፣ ብናይ እግዚኣብሔር ምኽሪ፣ ብናይ እግዚኣብሔር ተስፋ፣ ብናይ እግዚኣብሔር ኣጀንዳ ክንከይድ ኣብቲ ጉንዲ ክንጠብቕ ይግብኣና። ስለዚ ኮንካ ትኽክል ኮንካ ናተይ ትብሎ ነገር ክትድርብ ኣለካ። ፍልጠትካ ክኸውን ይኽእል እዩ፣ ሃብትኻ ክኸውን ይኽእል እዩ፣ መንነትካ ክኸውን ይኽእል እዩ፣ ገንዘብካ ክኸውን፣ whatever it is። ንሱ ኣምላኽ ሂብና ዘሎ ነገራት ኣብዚ ምድሪ ክንነብር ከለና ሲ ነቲ ናይ እግዚኣብሔር ዕዮ ንመሳለጢ እምበር ነቲ ናይ እግዚኣብሔር ሓሳብ ዝትክስ ኣይኮነን። ስለዚ ኩሉ ግዜ እንታይ ክንከውን ግብኣና? ብመንፈስ ድኻታት ክንከውን ግብኣና። ሓደ ሓደ ግዜ ፈሊጠ እንድየ ንብል ኢና፣ ምሽ? ወይ ከምዚ ንእሽተይ ዝበፅሐና ጌጋ እዩ ቅዱሳን። እንተ ደኣ ከምኡ ገይሩ መንፈሳዊ ዕቤት ኣብ ህይወትና ኣይረአን እዩ። መንፈሳዊ ለውጢ ኣብ ህይወትና ኣይረአን እዩ። ስለዚ ጎይታ እንታይ ኢሉ? ብመንፈስ ድኻታት መንግስተ ሰማያት ናቶም እያ እሞ ብፁዓን እዮም። ኣሜን። ካልኣይ ነጥቢ ጎይታ ዝተዛረቦ እንታይ እዩ? ዝጉህዩ ይብለና። ምጽናዕ ክረኽቡ እዮም እሞ እንታይ ኢሉ? ብፁዓን እዮም። እንታይ ማለት እዩ? ሕጉሳት ክኾኑ እዮም። ዝጉህዩ ምጽናዕ ክረኽቡ እዮም እሞ እንታይ እዮም? ዝተባረኹ ክኾኑ እዮም። ሕጂ እዚ ብዚ ዘሎ ጓሂ ከም ፍቓድ ኣምላኽ ጓሂ እምበር ከም ናይ ዓለም ጓሂ ኣይኮነን። ቆሮንጦስ ክዛረብ ከሎ ከምኡ ኢለ ጳውሎስ ክልተ ዓይነት ጓሂ ኣሎ ኢሉ። ሓቀይ? ጓሂ ከም ፍቓድ ኣምላኽ፣ ጓሂ እንታይ? ሕጂ ርአዩ፣ ጓሂ ከም ፍቓድ ስጋ ኩሉ ግዜ እም እዩ ዘብለካ። ማለት ኣብ ናይ ስጋ ጓሂ ስጉህ ስለ ዘለኻ ጥፍኣት እዩ ዘሎ፣ ሞት እዩ። ጓሂ ከም ፍቓድ ኣምላኽ ግና እንታይ ዝገብረካ? ናብ ናይ እግዚኣብሔር ንስሓ ኣብ ልብኻ ይኣቱ እሞ ትምጥጥዓስ ትምለስ እሞ ልክዕ እሱ ሽዑ እንታይ ይኾነካ? ገጽካ ናብ እግዚኣብሔር ክትምለስ ምጀመርካ ሲ ናይ እግዚኣብሔር ሓሳብን ምኽርን ከተስተውዕል ትጅምር ማለት እዩ። ዝጉዩ ምጽናዕ ክረኽቡ እዮም እሞ እንታይ? ብፁዓን እዮም። ያዕቆብ ምዕራፍ 1 ፍቕዲ 2 ቃል ኣምላኽ ክዛረብ ከሎ እንታይ ኢሉሲ? ብብዙሕ ዝዓይነት ፈተና ሕጂ እንታይ ተገበርኩም? እንተጋኹም። እሲ ኣብ ዓለም ኣለና፣ ግን ዓለም ኣይኮንናን። ኣብ ዓለም ስለ ዘለና ግን ዓለም ሓንሳብ ሰንኪ ሓጢኣት ኮይና እያ፣ ኮራፕትድ ኮይና እያ። ብብዙሕ መገዲ ንጎይና። ፈተውትና ክመቱ ከለዉ ንጎይና፣ ላቭዋን ካባና ክፍለ ከለዉ ንጎይና። ሰባት ክብድሉና ይኽእሉ እዮም፣ ክንጎሆ ንኽእል ኢና፣ ክስምዓና ይኽእል እዩ። ነገር ግን ቃል ኣምላኽ ክዛረብ እንታይ ኢሉ? እቲ ደጋዊ ስጋና እኳ እንተመሃመን ኢሉ ሓቀይ? ውሽጣዊ ሰብና እንታይ ይኸውን ኢሉ? ኣብ ጽባሕ እንታይ ይኸውን? ይሕደስ። ንሕና ኸዓ ኢሉ ሽዑ ነቲ ዘይረአ ደኣ እምበር ነቲ ዝረአ እንታይ ንገብር ኢና? ኣይንጠም ኢና። እቲ ዝረአ ግዜያዊ ኢልዎ፣ እቲ ዘይረአ ግና እንታይ እዩ? ዘላለማዊ። ስለዚ ርኢኹሞ መጽሓፍ ቅዱስ ንጴጥሮስ ኣብ ቅድሚ ኣምላኽ ንጎይታ የሱስ ክሒድዎ ሓቀይ? ጓሂ ጉሂ ዶ ጓሂን? ከም ፍቓድ ኣምላኽ እዩ። ኣምላኽ ከኣ ንስሓ ዝኾን። ይሁዳ ግና ዝጓሂ ጓሂ ግና ብናተይ ኣንደርስታንዲንግ ግና ከም ፍቓድ ዓለም ይጉሂ እዩ። ንጥፍኣት ከኣ ኮይንዎ። ስለዚ ብፍላይ ድማ ስለ ስም ክርስቶስ ክንጎሆ ከለና፣ ማለት ስለ ስሙ ክንዋረድ፣ ስለ ስሙ ክንጽረፍ፣ ስለ ስሙ ክንሓስር፣ ስለ ስሙ ብዙሕ መከራ፣ ብዙሕ ስደት፣ ብዙሕ ጭንቂ ክንሓልፍ ከለና፣ ጽባሕ ንግሆ ካብ ኣምላኽ ዝኾነ ንሽልሞ ሽልማት ኣሎ። መዝሙር፣ ራእይ 21:4 ክዛረብ ከሎ ቃል ኣምላኽ እንታይ ኢሉሲ? ንብዓት ድማ ካብ ኣዒንቶም እንታይ ክገብር ኢሉ? ክደርዝ። መዓስ? ሕጂ ኢሉ ድዩ ኣይኮነን? ሕጂ ንብዓት ኣሎ፣ ብኽያት ኣሎ፣ ስቓይ ኣሎ፣ ጓሂ ኣሎ። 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 No one can say። ወላ ሓደ ካብዚ ከምልስ ዝኽእል የለን። ግን ምጉሃይ ምጉሃይ ስለ ፍቓድ ኣምላኽ ክኸውን፣ ምጉሃይ ምጉሃይ ስለ ሓሳብ ኣምላኽ ክኸውን። እሞ እቲ ናይ እግዚኣብሔር ሓሳብ ተረዲእና፣ ናይ እግዚኣብሔር ምኽሪ ተረዲእና ኣብኡ ክንጸንዕ መታን። እዚ ኩሉ ግዜ ጓሂ ምጉሃይ ጉዳን እዩ። ሓደ ግዜ ጎይታ ክርስቶስ ክኸይድ ከሎሲ ኣብ ዮሃንስ 16 ኣለኩም 20 ክሳብ 21 ዘሎ ይኸይድ ኣለኹ ምስ በሎምሲ እንታይ ኢልዎምሲ ንስኹም ክትጉዩ ኢኹም ኢልዎም። ምኽንያቱ ጎይታኦም እዩ ዝፍለጥ ዘሎ። ዓለም ግና እንታይ ክትገብር እያ? ንግዜኡ ክትሕጎስን ግን ኢሎም ሽዑ ክምለስ እየ ኢሎም ደን ኢሎም ሽዑ እንታይ ክትገብሩ እዩ? ክትሕጎሱ ኢኹም ኢሎም። ልክዕ ሰበይቲ ቅልውላው ክሕዛ ከሎ ውላድ ክትወልድ ከላ ቅልውላው ዝሕዛ እሞ ንሽዑ ትጉሂ። ድሓር ግና ቆልዓ ምስ ተወልደ ህፃን ስለ ዝተወልደ ኣብ ገጽ ምድሪ ስለ ዝመጸሲ እቲ ሓዘና እንታይ ይገብረ ኢሉ? ትርስዖ። ልክዕ ንስኻትኩም ድማ እንታይ ክትገብሩ ኢኹም? ክትሕጎሱ ኢኹም። እስከ ኣእዳውኩም ኣልዕሉ፣ ጎይታ በሎ። ናይ ደስታ መንፈስ ኣብ ልዕለይ ይምጻእ። ኣጆኹም ጎይታ በሎ። ናይ ደስታ መንፈስ ኣብ ልዕለይ ይምጻእ። ጎይታ ብሽም የሱስ ይጽሊ ኣለኹ። ጓሂ ዘበለ ይለዓል። ጓሂ ዘበለ ይለዓል። ጓሂ ዘበለ ይለዓል። ሎሚ ደስታ ይኾን። ዝሓዘነ ነፍሲ ትጸናናዕ። ልቢ ይፈወስ። ጓሂ ዘበለ ይጸናናዕ። ልቢ ይፈወስ። ኣሜን። ጴጥሮስ ክዛረብ ከሎ እንታይ ኢሉሲ? እቲ ምፍታን እምነትኩም ብምግሃድ የሱስ ክርስቶስ ንምስጋና ስብሓትን ክብርን ብሓዊ ካብ ዝኹላዕ ሓላፊ ወርቂ ኣዝዩ ከቢሩ ምእንቲ ክርከብ እንተድለየ ኢሉ። ሕጂ ሪኹም? ሕጂ ብብዙሕ ዝዓይነት ፈተና ምስ ገየኹም፣ ብብዙሕ ዝዓይነት ፈተና እንታይ ምስ ገበርኩም? ምስ ገየኹም፣ ብኡ እንታይ ክትገብሩ ኢኹም? ክትሕጎሱ ኢኹም። ሕጂ ግን እንታይ እንተድለየ ሓቀይ? እንተድለየ ብዙሕ ዝዓይነት ፈተና ምስ ገየኹም ብኡ እንታይ ክትገብሩ ኢኹም? ክትሕጎሱ ኢኹም። እስቲ ሪኹሞ ናይ ጎይታ የሱስ ክርስቶስ ትምህርቲ ብመንፈስ ድኻ እንተ ደኣ ኾንካ መንግስቲ ኣምላኽ ትወርስ ኢልዎ። ስለ ስመይ ትጉህ እንተ ደኣ ኾንካ እንታይ ክትገብር ኢኻ ኢልዎ? ሓጎስ ኣሎ ኢሉ ኣምላኽ መስገን። ዓይንቲ ዘይረኣየቶ እዝኒ ዘይሰምዐት ልቢ ሰብ ዘይተሓለወ ሲል ቃል ኣምላኽ። ኣምላኽ ነቶም ዘፍቅሩ እንታይ ገይርሎም ኣሎ? ኣዳልዩሎም ኣሎ። እዚ ናትና ኣብ ዘለዓለማዊ ናትና እንታይ እዩ? ምድራዊ ኣይኮነን። ኣብ ምድሪ ክንነብር ከለና እኳ ጳውሎስ ከምዚ ኢሉ፣ ምንም እኳ ኣብ ምድሪ እንተተመላለስናስ ከም ምድራውያን ግና ኣይትንገብር ኢና? ኣይንዋጋእ ኢና። ኣጻሩ ገና ኢሉ ሽዑ፣ ኣብ ቅድሚ ኣምላኽ ንፋስ ጽኑዕ ርታስ ብርቱዕ ደኣ እምበር ስጋዊ ኣይኮነ ኢሉ። ሽዑ ልዕል ዝበለ ሓሳባት ምስ ኣምላኽ ዝጻረር እናፍረስና ኢልዎ። ንምእዛዝ ክርስቶስ እንታይ ንገብሮ ኣለና? ንመርሖ። ስለዚ እኮ ኢኻ ዘለኻ። We are wrestling ኢና ማለት እዩ። ሕጂ ኣብ ውግእ ኩሉ ግዜ ምቑሳል ኣሎ። እቲ ዝገርመኩም ነገር ግና ዝዝንም ጎይታ ኣሎ፣ ኣምላኽ መስገን። እቲ ዝገርመኩም ነገር ግና ዝዝንም ጎይታ ኣሎ፣ ዘጸናንዕ ጎይታ ኣሎ። ሓደ ሓደ ግዜ ግን ክንጉህ ከለና እንታይ እንደሊ መሲልኩም? ሰባት ክንጉጹልና እንደሊ። ጽቡቕ እዩ ሰብ ኣጆኻ ምባል። ወይ ኣገገ ትኽሪ ኢልና እንደሊ። ጽቡቕ እዩ፣ ጌጋ ኣይኮነን። ግን እንተ ደኣ ምጥማት ናብ ሰብ ተጌርናዮ፣ እንተ ደኣ ምጥማት ናብ ኩነታት ተጌርናዮ ግን እንታይ ምስልኩም? ቻለንጅ ክመጽእ ከሎ ኣይንሰግራን ኢና። ነዚ ቃል ኣምላኽ እንታይ ኢሉ ኣብ ኤርምያስ 20:17? እቲ ኣብ ሰብ ዝውከል ኢሉ፣ ቅልጽሙ ኣብ ስጋ ዝገብር ሰብ እንታይ ይኹን ኢሉ? ርጉም ይኹን ኢሉ። ሽዑ እንታይ ኢሉ እሱ? በቃ ዋዓ ምስ መጸስ ይደርቕ ኢሉ። ልምላሜ ዝበሃል የብሉ። ስለዚ ፈተና ከጋጥመና ይኽእል እዩ። ስለ ስም ክርስቶስ ክንጎ ንኽእል ኢና፣ ክንሓዝን ንኽእል ኢና። ብመን በዘይገድስ፣ ካብ ርሑቕ ክመጽእ ይኽእል እዩ፣ ካብ ከባቢኻ ክመጽእ ይኽእል እዩ፣ ካብ ኣሕዋትካ ክመጽእ ይኽእል እዩ። ግን ከም ፍቓዱ እንተ ደኣ ንጎተ ኣለና፣ ጽባሕ ንግሆ ዓስብና ብዙሕ እዩ። ሕጂ ብዙሕ ዓይነት ፈተና እንተ ጉሄኹምሲ፣ ጽባሕ ንግሆ እንታይ ክትገብሩ ኢኹም? ክትሕጎሱ ኢኹም። ጳውሎስ እንታይ ኢልዎም ኣብ ኤፌሶን ምዕራፍ 3 እንታይ ኢልዎምሲ? በቲ ስሌኹም ዝበጽሓኒ ዘሎ መከራሲ፣ በቃ፣ ኣይትሰናኸሉ፣ ኣጆኹም በርትዑ ኢልዎም ጳውሎስ። እቲ መከራ ኣይኮነ ጳውሎስ እዩ ዝበጽሖ ዘሎ። እታ ቃል ብጣዕሚ እያ ትገርመኒ። እቲ መከራ ዝበጽሖ ዘሎ ጳውሎስ፣ ዝበጽሓኒ ዘሎ ኸኣ ስሌኹም ኢልዎም። ስሌኹም እዩ መከራ ዝጸግብ ዘለኹ ኢሎም ሰብ ኤፌሶን። ቆሎሴ ከኣ ኣለዉ። ግን ኢሎም፣ በቲ መከራ ኣይትግበር ኢሎም፣ ኣይትሰልክዩ። ስለምንታይ መሲልኩም? ጳውሎስ ናይ እግዚኣብሔር ሓሳብ ዝተረድኦ ሰብ ስለ ዝነበረ ሰብ እዩ። ዓስቡ ዝተረድኦ ሰብ እዩ ነይሩ። ቃል ኣምላኽ ክዛረብ ከሎ ርኢኹም እንታይ ኢሉሲ? ስቓይ ናይዚ ዘበንዚ ኢሉ። እቲ ባና ክግለጽ ዘሎ ክብሪ ኣምላኽ። ርኢኹም? ስቓይ ናይዚ ዘበንዚ። እቲ ኣባና ክግለጽ ዘሎ ክብሪ ኣምላኽ ከም ዘይመዓራረ እንታይ ይገብር ኣለኹ ኢሉ? ኣምን ኣለኹ። ስለዚ ፈተና ኣሎ። ፈተና ኣሎ። ኣሎ። ካብ ፈተና ከምልጥ ዝኽእል ሰብ የለን። እቶም ብጽድቂ ክነብሩ ክስደዱ እዮም ቃል ኣምላኽ። ስለ ስም ክርስቶስ መከራ ኣሎ፣ ስደት ኣሎ። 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 ወረ ቃል ኣምላኽ ዛረበና ከሎ ክሳዕ ሞት እሙን ኩነኒ ሓቀይ? ክሳዕ ሞት እሙን ኩነኒ እሞ ኣነ ኸኣ ኣኽሊል ህይወት ክበካ እየ። ክሳዕ ሞት፣ ክሳዕ ሞት። ሕጂ እኮ ንኮ እኮ ጸሪፋትኒ፣ ኣጣምታ ደስ ኣይበለንን፣ ከም ዘይበለኒ እንታይ ደኣ በቃ ከምኡ እዩ። ፕሊስ ኣሕዋት፣ ካብ ቁልዕነት ናብራ ንውጻእ። ንሳገር፣ ንሳገር፣ ንውጻእ፣ ንሳገር። ክሳዕ ሞት እሙናት ክንከውን ጎይታ እንዳደለየናሲ፣ ከምዚ ኢላትኒ፣ ከምዚ ኢልኒ። ቁልዕነት እዩ እዚ። ንሳገር፣ ካብዚ ንውጻእ፣ ንፈንፍኖ። ጎይታ ብጹሓት ሰባት እዩ ክርኢ ዝደሊ፣ እኹላት ሰባት እዩ ክርኢ ዝደሊ። ሓደ ግዜ ቅድሚ ሕጂ ነጊረኩም ኣለኹ፣ ማይልስ ክሰብኽ ሰሚዐስ ገሪምኒሲ፣ እንታይ ኢሉስ፣ ቤተ ክርስቲያንሲ ቆልዓ እያ ዘላ ኢለዋ። ጡብ ገለ መለስ ኣይውፀትን፣ እቲ መርዓ ክመፅእ ስጋና ኢሉ። ቆልዓ ምህላው ሓደ ምልክት ፓምፐር ካብ ማዕኩራ ኣይፅረገተን ኢሎ። እቲ ፓምፐር ከዓ እንታይ ኢሎ? ፀርፊ፣ ሕሜት፣ ወረ፣ ቅንኢ፣ ሻራ፣ ባእሲ። እዚ ሕጂ እንታይ ይመስልኩም? በቃ ፓምፐር ኣይትፅረገን ኣሎ። ኣብ ቤት ኣምላኽ፣ ኣብ ደገ ይኩን ኣብ ቤት ኣምላኽ ይብል ዘሎ። ነዚ ጴጥሮስ እንታይ ኢሉሲ፣ ንኹሉ ክፍኣትን ጉርሕን እንታይ ግበሩ ኢሉ? ኣርሕቆ ኢሉ። እግዚኣብሔር ሕያዋይ ምዃኑ ጥዒምኩም ተኾንኩምሲ፣ ከምቶም ሕጂ ዝተወልዱ ህፃናት ነቲ ሕዋስ ዘይብሉ ባህጎ። ስለዚ ሓንቲ ስለ ስም ክርስቶስ ይኹን ደኣ እምበር መከራ ስደት ኣሎ። ጴጥሮስ ኣብ ምዕራፍ 4 ክዛረብ ከሎሲ፣ ሰብ ኢሎ ሰራቂ፣ ሓሳዊ፣ ቀታሊ ብምዃኑ መከራ ይጽገብ። ስለ ስም እዚ ግና መከራ እንተጸገበ ግን፣ እቲ ናይ ክብሪ መንፈስ፣ እንታይ ኢሎ? ኣብኡ ይሓድር እሞ በዚ ተሓጎስን ባህ ደኣ ይበልኩም ኢሉ ኣምላኽ ይመስገን። ስለዚ ሕጂ ከም ብጹሓት ውሉድ፣ ከም ወተሃደር ክርስቶስ፣ ከም ናይ እግዚኣብሔር መንግስቲ ነስፍሕ ኮይና፣ ሕጂ ተዳሊና፣ ዕጥቅና ዓጢቕና፣ ድርዒ ጽድቂ ተኸዲና፣ ቁርዓ ርኽሲ ጌርና፣ እንታይ ግና መሲልኩም ንዳሎ? መንፈሳዊ ውግእ ኢና ዘለና። ዝሕጉሰኩም ነገር ግን ኩሉ ግዜ ሰዓርቲ ኢና። ቃል ኣምላኽ ክዛረብ ከሎ እንታይ ኢሉሲ? ስደት ዶ፣ መከራ ዶ፣ ጭንቂ ዶ፣ ከምዚ ብዙሕ ኢሉ። ሮሜ ምዕራፍ 8። ኣብ ላዕሊ ዘሎ ኣብ ታሕቲ መላእኽቲ እንተኾይኑሲ፣ ካብታ ኣብ ጎይታ የሱስ ክርስቶስ ዘላትና ፍቕሪ ክፈልየና ዝኽእል ወላ ሓደ። ሽዑ እንታይ ኢሉ? በቲ ዘፍቅረና ድማ ብኡ ኣጸቢቕና ካብ ሰዓር እንታይ ንገብር ኢና? ካብ መን? እስከ ካብ ሰዓር በሉ። ይበልጥ እየ። ካብ ሰዓር በሉ ኣጆኹም። ይበልጥ እየ። ኣጆኹም በሉ፣ ካብ ሰዓር በሉ። ይበልጥ እየ። ኣሜን። ሰዓርቲ ኢና፣ we are giants፣ ጀጋኑ ኢና ንሕና። ነደንግጽ ሰባት ኣይኮናን። ሓደ ሓደ ግዜ በቃ ከምዚ ብዛዕባ ክርስቶስ ንኽንዛረብ ኣብ ቅድሚ ሰባት ኢንቲሚዴት ንኸውን ንሓፍር። ኖ። ኖ፣ ሓደ ሰላማይ ኣብ ዝኾነ ቦታ ከይዱ ክሰግድ ይሓፍር ድዩ? ይሓፍር? ጎይታና እኮ የሱስ ስለና ህይወቱ ዘሕለፈ። ስለ ስሙ መከራ ክንጸግብ፣ ስለ ስሙ ክንጽረፍ፣ ስለ ስሙ ክንነዓቕ ሓላል እዩ። ሽልማት ኣለዎ፣ ዓስቢ ኣለዎ። ጽባሕ ንግሆ ካብ ኣምላኽ ንቕበሎም ኣሎ ሽልማት። ግን ክርዳእና ኣለዎ። ተዘይተረዲእና ክርስትና፣ ተዘይተረዲእካ፣ ተዘይኣቲካ ኖርማል ከቢድ እዩ። ክርዳእና ኣለዎ። ስለዚ ካብ ጎይታ ይንበልጥና፣ ጎይታ ከምኡ ኢሉ፣ ተምሃራይ ካብ መምህሩ፣ ባርያ ካብ ጎይቱ እንታይ ይገብርኒ እዩ? ንዓይ ተተቐቢሎምኒ። ኢማጂን፣ ጎይታ ኢንታ ዘይብሉ ሰብ ከሎ ኣብዛ ምድሪ ክመላለስ ከሎሲ፣ ምስዚ ኩሉ ጽቡቕ ነገርሲ ኣይተቐበሎን። ሓቀይ? ኣብ ሓደ ስፍራ እንታይ ኢሉ ጎይታስ፣ ኣብዚ ጥሉል ከምዚ ካብ ገብሩንሲ ኢሉ። ጥሉል እንታይ ማለት ይመስልኩም? ሰብ እኮ፣ እዋይ። ኣብ ጥሉል፣ ኣብዚ ኩሉ ጽቡቕ ነገር ካብ ኣብ ጥሉል ኣብ ንቑስ እንታይ ምኾነ? ኢማጂን፣ ጎይታ ዝኣክል ከምዚ ዓይነት ስደትን መከራ ካብ በጽሖሲ፣ what do you think ንሕና እንታይ እዩ? ምስ ኩሉ ጌጋታትና። ስለዚ ተምሃራይ ካብ መምህሩ፣ ባርያ ካብ ጎይቱ እንታይ ይገብርኒ? ካብ ጎይታና እንታይ ንገብር ኢና? ስለዚ መስቀልና ክንፀውር ይግብኣና። እታ መስቀል ግና ፅዕና ኣርጊፅ ንፈልጣ ግን ሓንቲ ስለ ስሙ ጥራይ ትኹን። ሓንቲ ስለ ስሙ ጥራይ ትኹን። ክርዳእና ኣለዎ እዚ። ሽዑ ኖ ማተር ዋት ዝመፀ ይምፃእ፣ ነቲ ዝርገፅ ትረግፆ፣ ነቲ ዝንጠር ከዓ ትነርፆ፣ ነቲ ዝድፋእ ከዓ ኣይገርመኩም ትደፍኦ። ነቲ ዝቁረፅ ከ ሴፍካ ትመልሕ። እታ ጅግና ኢሉ ሕቆ ዓጠቕ ኢሉ ሴፍካ እንታይ ግበር? ሕጂ ሴፍ የለን፣ ሪትራ ሴፍ የለን። ሴፍ ናትና ቃል ኣምላኽ እዩ። ቃል ኣምላኽ እዩ ናትና ሴፍ ሎሚ። ስለዚ ዝጉህዩ ምፅናዕ ረኽቢ እዮም እሞ እንታይ እዮም? ጓሂ ብጓሂ ውዳእኒ ምፅናዕ ኣሎ። ኣብ ቤት ኣቦና ብዙሕ ማሕደር ኣሎ። ኣብ ዮሃንስ 14 ሓቀይ ኣብ ቤት ኣቦይ ብዙሕ ማሕደር ኣሎ፣ መንሽን ኣሎ ብዙሕ። ሕጂ ከይደ እንታይ ክገብረልኩም ኢሉ? ስፍራ ከዳለልኩም ኢሉ። ብዙሕ ማሕደር፣ ብዙሕ። ስለዚ ስለ ስሙ መከራ ትሓልፉ ሰባት፣ ስለ ስሙ ብዙሕ ጭንቂ ትሓልፉ ሰባት ኣጆኹም፣ እግዚኣብሔር ኣሎ። ሓደ መዓልቲ ከዓ ንብዓት ካብ ዒንትና ትኸውን እዩ። ሃገር ኣላትና ኣምላኽ መስገን ኣብ ሰማያት። ኣምላኽ እዛ ነፂያ ሃገር። እቶም ናይ እምነት ኣቦታት ዕብራውያን ርኢኹሞም ዶ? ኣምላኽ ከተማ ኣዳልዩሎም ኢሉ ሓቀይ። ሽዑ እንታይ ኢሉ? እንድሕሪ ክምለሱ ደልዮም ዝኾይኖም ሲ ግዜ ነይርዎም፣ ግን በቃ ጨኪኖም። ኣምላኽ ከተማ ስለ ዘዳለወሎም ኣምላኽ መስገን። ስለዚ ብዙሕ መከራን ፈተናን ክንሓልፍ ከለና ልብና ገጢ ክብል ዝግብኦ እምበር ክትሓዝ የብሉን። እታ ሳልሰይቲ ጎይታ እንታይ ኢሉ? ዓቃላት ንምድሪ ክወርሳ እዮም እሞ ብፁዓን እዮም። ሕጂ ዓቃል ማለት ኣብ ገሊኡ ሚክነስ ይብሎ፣ ኣብ ገሊኡ ጀንትልነስ ይብሎ። እንታይ እዩ? ብብዙሕ ፈተናን ሽግርን እናሓለፍካ ከለኻ ሲ ካብ ናይ እግዚኣብሔር ሓሳብ ምኽርን ወፂኻ ዘይደተለየ ውሳኔ መታን ከይትወሰን ሲ ህድእ ምባል። ንስጋኻ ኣብ ትሕቲ መንፈስ ቅዱስ ኣግዚእኻ፣ ንስምዒትካ ኣብ ትሕቲ መንፈስ ቅዱስ ኣግዚእኻ ሲ ዘይኮነ ሓሳባት፣ ዘይኮነ ዘረባ፣ ዘይኮነ ነገራት ወሲንካ ኣብ ዘይተደልየ ነገር መታን ንኸይትወድቕ ሲ ኣብቲ ናይ እግዚኣብሔር ነገር እንታይ ምግባር? ምጽናዕ። ስለዚ ኣብቲ ናይ እግዚኣብሔር ነገር ጽንዕ እንተኾንካ ድሌካ ምስልኩም ዓቕሊ የድልየካ። ሽዑ እንታይ ኢሉ? ዓቃላት እዮም ንምድሪ ዝወርስዋ ኢሉ ዘሎ። ብዙሕ እዋን ኣብ ህይወትና ራእዩ ሰኣን ንእሽተይ ዓቕሊ ምግባር ዘበላሽ ናይ ብዙሕ እዩ። ሰኣን ንእሽተይ ዓቕሊ ምግባር። ዋላ ኣብ ጸሎት ዓቕሊ ዘድልየካ፣ ኣብ ጸሎት ሕጂ ንኣብነት እግዚኣብሔር 1 ሰዓት ክጽልና ዘድልየካ ሲ በቃ 5 ደቂቕ ምስ ረፈድካ ስብሪ ኢልካ ትኸይድ። ኣምላኽ መልሲ ሒዙ ይመጽእ ኣብ የለኻን ኣበይ የለ ብለካ። ሰኣን ንእሽተይ ዓቕሊ ምግባር። ለዚ ዓቕሊ ብጣዕሚ ወሳኒ። ጎይታ እንታይ ትብሎ ሲ ንምድሪ ዝወርስዋስ ዓቃላት እዮም። ሉቃስ ምዕራፍ 8 እንታይ ኢሉ ቃል ኣምላኽ? 15 ዘራእ ክዘርእ ወፈረ ብለና ሓቀይ። ክዘርእ ከሎ ገሊኡ መገዲ ወዲቑ፣ ገሊኡ ብሽቕ ወዲቑ፣ ገሊኡ ብከውሒ ወዲቑ፣ ገሊኡ ግን ኣብ ርሱስ ወዲቑ። ሽዑ እንታይ ነዚ ቃለይ ሰሚዖም ነቲ ቃል ድማ ኣብ ልቦም ዓቂሮም ብትዕግስቲ ኢሉ ሓቀይ እንታይ ዝገብሩ? ሕጂ ረዮ እዚ ናትና ጀነሬሽን ሕጂ ብጣዕሚ ቀልጢፉ እዩ፣ ቀልጢፉ እዩ ክሳይ ደሊ። ከምዚ ቀልጢፉ እዩ በቃ ምጽባይ ዝበሃል ኣይፈልጥን እዩ። ንኣብነት እዛ ገረብ እዚኣ እንተ ደኣ ኣፕል ኢልናያ ሲ ተተኺላ ክሳዕ ትዓዶ እንደ ግዜ ዘላ ሎሚ ተኺልካ ሲ ጽባሕ ፍረ ዘውፀት ትብላ ዲኻ? እንታይ ድሌካ? እስኪ ትዕግስቲ በሉ። ትዕግስቲ የድልየካ። ስለዚ ዓቀላት ንምድሪ ክወርሱ እዮም እሞ እንታይ እዮም? ብፁዓን እዮም። ራብዓይ ነጥቢ ጎይታ እንታይ ኢሉ? ንጽድቂ ዝጠምዩን ዝጸምኡን፣ ንጽድቂ ዝጠምዩን ዝጸምኡን ብፁዓን እዮም። ጽድቂ ይጥመ እዩ። ልክዕ ሰብ ብሰለስተ ነገር ዝቖመ እዩ፣ መንፈስ፣ ነፍሲ፣ ስጋ ዘለዎ እዩ። ከምቲ ንመዓልቲ ሰለስተ ግዜ ንበልዕ፣ ንመንፈስና ድማ መንፈሳዊ መግቢ የድልዮ እዩ። ትፈልጡ ዲኹም ቅዱሳን፣ እንተ ደኣ ኣብ ህይወትኩም መንፈሳዊ ጽምኣት፣ መንፈሳዊ ቅንኣት ተዘይብልኩም፣ I'm telling the truth፣ መንፈሳዊ ሕማም ሓሚምኩም ኣለኹም። ሰብ እንተ ደኣ ቅንኣት ወይ ጽምኣት እንተ ደኣ ካብ ህይወቱ ክእለ ተኣል ርኢኹሞ፣ መንፈሳዊ ሕማም ሓሚሙ ኣሎ። ከረዳእኩም፣ ሓደ ሰብ ሽውሃቱ ይዕጸ ምሽ ሓቀይ? እንተ ደኣ ሓሚሙ፣ ብስጋ ተሓሚሙ እንታይ ይኸውን? እወ፣ መንፈሳዊ ሕማም ተሓሚሙ ቃል ኣምላኽ ይኣብዮ፣ ጸሎት ይኣብዮ፣ የሕዋት ኩሎም ይኣብዮ፣ ይጸልእ፣ ናብ ኣሕዋት ሕብረት ክኸይድ ኣይደልን እዩ። መንፈሳዊ ሕማም ሓሚምካ ኣለኻ። ፈውሲ የድልየካ ኣሎ። ፈውሲ የድልየካ ኣሎ። መንፈሳዊ ሕማም ያ ሪኹም መዝሙር ዳዊት እንታይ ኢሉ? ዳዊት ኣብ ይሁዳ ኣብ በረኻ ከሎ እንታይ ኢሉ? መዝሙር 63 በቃ ነፍሰይ ሲ ኣብ ምድረ በዳ ኮይናስ ወእግዚኣብሔር ንዓኻ ይደሊ ኣለኹ ኢልዎ። ይናፍቕ ኣለኹ ኢልዎ። ኣበይ? ኣብ ምድረ በዳ። ኢማጂን ሕጂ ቅዱሳን ኣብ ምድረ በዳ እንታይ እዩ ዝድለ መሲልኩም? ዝስተ ናቹራል ማይ እዩ ዝድለ። ኣብ ምድረ በዳ ዳዊት ግን እንታይ እዩ ሲ? እዚ ኣብ ዙርያይ ዘሎ ሽግርሲ ንዓኻ ንምድላይሲ በቃ ኣይሓዘንን። ካብ ዝብላዕ፣ ካብ ስጋዊ መግቢሲ መንፈሳዊ መግቢ እየ ዝጸምእ ዘለኹ። ኣብ ምድረ በዳ ኮይነ እግዚኣብሔር ነፍሰይ ንዓኻ ትደሊ። ትፈልጡ ዲኹም ቅዱሳን፣ እንተ ደኣ መንፈሳዊ ቅብኣት፣ ቅንኣት ወይ መንፈሳዊ ጽምኣት ካብ ህይወትና እንተ ደኣ ተላዒሉ፣ ፕሊስ፣ ኣብ ዳንጀር ኢኹም ዘለኹም፣ ኣብ ገምገም ኣለኹም፣ ናይ ሓቂ ይብለኩም ዘለኹ። ወይ በሉ ቅድሚ ኣምላኽ፣ ጎይታ፣ ጽምኣተይ መልሶ፣ ቅንኣተይ መልሶ። ነዚ ራእይ ዮሃንስ ምዕራፍ 2 እኮ እታ ናይ መጀመርያ ፍቕርኻ፣ እታ ናይ መጀመርያ ፍቕሪ እንታይ ማለት ድዩ? እታ መጀመርያ ዝነበረትካ ቅንኣት ንኣምላኽ፣ እታ መጀመርያ ዝነበረትካ ቅንኣት ንኣሕዋት፣ እታ መጀመርያ ዝነበረትካ ቅንኣት ንጸሎት፣ እታ መጀመርያ ዝነበረትካ ቅንኣት ንቃል ኣምላኽ ኣበይ ኣላ? ኢሳያስ 55 እንታይ ኢሉ? ኣቱም ኩልኹም ገንዘብ ዘይብልኩም ንዑ እሞ እንታይ ግበሩ? ተሻየጡ፣ ብኸምኡ እንታይ ግበሩ? ብልዑ። ዝጠዓመ ዘጸበቐ እንታይ ግበሩ ኢሉ? ብልዑ ኢሉ። ኣምላኽ ይመስገን። እዚ ሕጂ ብዛዕባ እንታይ ይዛረብ ዘሎ? ብዛዕባ ቃል ኣምላኽ ይዛረብ ዘሎ። ስለዚ ንጽድቂ ዝጠምዩን ዝጸምኡንሲ ክጸግቡ እዮም እሞ ብፁዓን እዮም። ኣብቲ ምልኣት ናይ መንፈስ ቅዱስ፣ ኣብቲ ናይ እግዚኣብሔር ሓሳብ፣ ኣብቲ ናይ እግዚኣብሔር ምኽሪ፣ ኣብቲ ናይ እግዚኣብሔር ኣጀንዳ፣ ኣብቲ ናይ እግዚኣብሔር ነገራት ብምልኣት መታን ክትጥሕል፣ ከምቲ ሕዝቅኤል 47 ዘሎ፣ መጀመርያ ኣብ ብርኩ፣ ዳሕራይ ኣብ ዓንቀር ዓንቀር፣ ዳሕራይ ክሳዕ ሓምቢሱ ክወፅእ ዘይክእል ድቕድቕ እዩ ዝኣተወ፣ ክሳዕ ናብኡ ምልኣት ንኣቱ ኩሉ ግዜ ናይ እግዚኣብሔር ነገር ሃረር ንብል ሰባት ክንከውን ይግብኣና። ናይ እግዚኣብሔር ነገር ንጸምእ ሰባት ክንከውን ይግብኣና። እንተ ደኣ መንፈሳዊ ቅንኣትን ጽምኣትን ካብ ህይወትና ተላዒሉ፣ ብጣዕሚ ሓደገኛ እዩ። ነዚ ቃል ኣምላኽ እንታይ ኢልና ሲ፣ እግዚኣብሔር ከም ተዋጋኢ እንታይ ይገብር ኢልዎ? ቅንኣት የለዓዕል ኢልዎ። ከም ጅግና ይትንስእ ኢልዎ፣ ከም ተዋጋኢ ከዓ ቅንኣት። እስኪ ሓንሳእ ክንጽሊ ኣምላኽ ይመስገን። እስኪ ሓንሳእ ጸሊ። ጎይታ ቅንኣት ክሃበና ኢልኩም ጸሊ። ኩሉ ሰብ ይጸሊ። እስኪ ሓንሳእ ጸሊ። ሊል ሃላ ሩሃማ ጋሃና መስ ጸልዩ። ኩሉ ሰብ ይጸሊ። ጸሊ፣ ጸሊ። ቅንኣት ሃበና ኢልኩም ጸሊ። ጸሊ፣ ጸሊ። ሊላ ለብርሃ በለ ሸክላ ነግሃና ማስብሪ፣ ነግሃና ማስብሪ፣ ነግሃና ማስብሪ፣ ላላላላሎስ። ቅንኣት ይለዓል በሎ ሓተይ። ጽምኣት ይተወኒ በሎ። ጸሊ ሕጂ። እግዚኣብሔር ንገሮ፣ ጎይታ ቅንኣተይ ሓድስ በሎ፣ ጽምኣተይ ሓድስ በሎ። ሓድስ በሎ ሎማዓንቲ፣ ቅንኣተይ ሓድስ፣ ጽምኣተይ ሓድስ በሎ። ኣሜን። ምሽ መስ ቅንኣት ይተው። ኣምላኽ ይመስገን። መዝሙር ዳዊት ከንብበልኩም እየ እሞ፣ መዝሙር ዳዊት 42 ቃል ኣምላኽ ክዛረብ ከሎ እንታይ ኢሉ? ደቂ ኣሳፍ እዮም። ራብዕ ናብ ዓይኒ ማያት ከም ትናፍቕ፣ ከምኡ ኸዓ ነፍሰይ ናባኻ፣ ኦ እግዚኣብሔር፣ ትናፍቐካ ኣላ። ነፍሰይ ንኣምላኽ፣ ነቲ ህያው ኣምላኽ ትጸምእ ኣላ። መኣስ ኮን ትመጽእ ኢኻ? ኣብ ቅድሚ ገጽካስ ኣምላኽሲ ክቐውም እየ እንዳለ ዛረብ። ርኢኹም፣ ኢራብ ኪዱ ጽንዕዎ። ኢራብ ማይ ክትሰቲ ከላ እንታይ እንታይ ከም ትገብር? ኦ እግዚኣብሔር ኢሎ። ከምቲ ኢራብ ንዓይኒ ማያት ትናፍቕ፣ ነፍሰይ ንዓኻ እንታይ ትገብር ኣላ? ትጸምእ ኣላ። ስለዚ ንጽድቂ ዝጠምዩን ዝጸግቡን፣ ዝጸምኡን ክጸግቡ እዮም እሞ ብፁዓን እዮም። እቲ ሓሙሸይቲ ነጥቢ ጎይታ ተዛረብ ኣብዚ እንታይ ኢሉ? መሓርቲ ምሕረት ክረኽቡ እዮም እሞ ብፁዓን እዮም። ብፍላይ ብፍላይ ድማ ከም ክርስትያናት ብዙሕ እዋን ናይ እግዚኣብሔር ምሕረት ንዝንግዖ ኢና። ሰባት ክብድሉና ከለዉ ሲ ኣዝዩ ከምዚ ንሕና በዲልና ዘይንፈልጥ፣ ወይ ድማ ኣምላኽ ክቕበለና ከለስ ከምዚ ገለ ምንም እንታ ዘይብልና ጌርና ኢና ነብስና ንሓስባ። ቅዱሳን እንታይ መሲልኩም? ብሓደ ክንነብር ከለና ክንብደል ኢና፣ ክንብድል ኢና ናይ ግድን እዩ። ካብ ከምዚ ናጻ ክንኮን ኣይንኽእል ኢና። ነገር ግን ቃል ኣምላኽ ዛረበና ከሎ እንታይ እዩ? መሓርቲ እንታይ ክገብሩ እዮም? ብኻልእ ቋንቋ እንታይ ማለት እዩ? ምሕረት ዘይትገብር እንተ ኮንካ ምሕረት ኣይትረክብን ኢኻ። ግልፂ ሓቀይ? እዚ ምሕረት ክገብር እንተ ሓደ ሓደ ሰባት ኣለዉ፣ ምሕረት ግበር እሞ ደሓን ክሓስበሉ። እንታይ ኢኻ ትሓስብ? እንታይ ኢኻ ትሓስብ? ኣይከኣልኩን ካልእ፣ ኣይከኣልኩን እሞ ጸጋ ክበኒ እግዚኣብሔር ጸልየለይ ካልእ። እንታይ ኢኻ ትሓስብ? ማቴዎስ 18 ከድኩም ኣንብቦ፣ ግዜ የብለይን ሕጂ። ብልብኹም ንስኹም ድማ ንሓውኹም እንተ ደኣ ምሕረት ጌርኩምሉሲ፣ እቲ ናይ ሰማይ ኣቦኹም ድማ ምሕረት ክገብረልኩም እዩ። ልክዕ ማቴዎስ 6:14 ከ እንታይ ኢሉ? ንስኻትኩም ንኣሕዋትኩም ምሕረት እንተ ደኣ ጌርኩምሎም ኢሉ፣ ከምኡ ኸዓ ሰማይ ኣቦኹም ዳ እንታይ ክገብረልኩም እዩ? ሕጂ ረዩ፣ ምሕረት ንምግባር ቅድመ ኩነት ኣየድልዮን እዩ። ኣይከኣልካ ናብ ኣምላኽ ኣውድቆ፣ ጎይታ ኣይከኣልኩን ርድኣኒ ኢኻ ትብል። ተዘይኮይኑ እግዚኣብሔር ጎይታ፣ እግዚኣብሔር ኣቦ ንዓና ቀበለና ከሎ፣ ጎይታ የሱስ ንዓና ቀበለና ከሎ፣ ስለዚ እግዚኣብሔር ኣቦ ኢሉሲ ብኸምኡ እዩ ቅድሚ ኣምላኽ ተገይርና ተቐቢሉና። ነንመዓልቲ ንነብር ዘለና ምሕረት ኣምላኽ ስለ ዘይተወደአ እዩ እምበር ካብ ገዛ ርእስና ዝኾነ ነገር ኣይኮነን። ነንመዓልቲ ንወፅእ ንኣቱሲ ምሕረት ኣምላኽ ስለ ዘሎ ኣብ ህይወትና። ነንመዓልቲ ንነብር ዘለናስ ናይ እግዚኣብሔር ምሕረት ስለ ዘይተወደአ እዩ። ነዚ ቃል ኣምላኽ ዛረብ ከሎ እንታይ ኢሉሲ? ኣቱም ደቂ ያዕቆብ ኢሉ፣ ጥራዝ ዘይጠፋእኹምሲ ምሕረት እንታይ ኢልዎ? ምሕረት እግዚኣብሔር ኢልዎ። ስለዚ ሪኹም ነንመዓልቲ ንሕና ናይ እግዚኣብሔር ምሕረት እንዳስተማቐርና ከለና፣ ስለምንታይ ዳ ኢና ንሕና ንኣሕዋትና ምሕረት ክንገብር ዝጽግመና ዘሎ? ምሕረት ዘይምግባር እንታይ ይመስልኩም? ቂም ኢኻ ትሕዝ ኣብ ልብኻ። ቂም ኩሉ ግዜ እንታይ ትገብር ይመስልኩም? ግዜን ዕድልን ተጸቢኻ ንሓውኻ ሕነ ክትፈዲ ኢኻ ትደሊ። ቃል ኣምላኽ ግን እንታይ ይብለና? ሕነ ምፍዳይ ናተይ ይብለና እግዚኣብሔር። ሕነ ምፍዳይ ናይ መን እዩ? ስለዚ ምናልባሽ ልብኹም እሞ ከምዚ እንዲ ገይርኒ፣ እሞ ከምዚ እንዲ ኮይኑ፣ እሞ ናተይ እኮ፣ ኖ፣ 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 ኣብ ናይ ትማሊ ትንበር። ኣምላኽ ምሕረት ክገብረና ከሎ ኣብ መሓሪ ምርሳዕ እዩ ደርብዮ ናትና። ኢነ ፈጢኹም ምሕረት ዘይምግባር ኣብ ትማሊ ከም ምንባር። ከምዚኣ ዝገበረትኒ፣ ከም ኮደብ ኮደብ ኢኻ ተሽዑ ምክትር እዮም ጀመርካ። Let him go፣ ፎርጊቭ ግበሮ፣ ረስዓዮ። ክጥዕመካ ወላ ንዓኻ። ወላ ብሳይንስ ተረጋጊጹ እዩ፣ ምሕረት ዘይገብር ሰብ ቂም ዘለዎ ብዙሕ ሕማማት ከም ዝዕድል ነገሰ ነብሱ። ሰማ እኮ የጥሪ። እሲ ርእዩ፣ ናይ እግዚኣብሔር ቃል ሲሪየስ እዩ፣ ናይ ብሓቂ ይብለኩም ዘለኹ። መሓርቲ ምሕረት፣ እስከ መሓርቲ በሉ። ምሕረት ክረኽቡ እዮም እሞ ብፁዓን እዮም። መሓርቲ ሓቀይ። ስለዚ መሓርቲ ክንከውን ይግብኣና እዩ። No matter what, no matter what። ሕጂ ብዙሕ ከምዚ እንዲ እሞ ከምዚ፣ no matter what። ቃል እግዚኣብሔር ከምኡ ኢለና፣ ምሕረት ተዘይጌርና ምሕረት ኣይንቕበል ኢና። ስለዚ ቃል ጎይታ እንታይ ይብለና ኣሎ? መዓንቲ መሓርቲ ምሕረት ክረኽቡ እዮም እሞ ብፁዓን እዮም። ስለዚ ምሕረት ክንገብር ይግብኣና እዩ። እታ ሻድሸይቲ ነጥቢ ጎይታ ተዛሪባ ዘላ እንታይ ኢሉ? ጽሩያት ልቢ ንኣምላኽ ክርእዩ እዮም እሞ ብፁዓን እዮም። ኣብዚኣ ንእሽተይ ፎካስ ክገብር ደስ ዝብለኒ። ጽሩያት ልቢ ማለት ጌጋ ዘይገብር፣ ዘይጋገ፣ ወይ ድማ ዘይእብስ፣ ወይ ድማ ሓጢኣት ዘይገብር ማለት ኣይኮነን። ኢንተግሪቲ ማለት ግና ቅንዕና፣ ክትገብሮ ከለኻ ነገራት within good attention፣ ብጽቡቕ ሞቲቭ፣ ብጽቡቕ ሓሳብ፣ ንእግዚኣብሔር ክብርን ንጥቕሚ ኣሕዋትካን ኢልካ ክትገብር ከለኻ ነገራት ጌጋ ክትገብር ትኽእል ሓደ ሓደ ግዜ። ሓደ ሓደ ግዜ ንሕና ነገራት ክንገብር ከለና፣ ሰባት ነገራት ክገብሩ ከለዉ ዝኾነ ነገር ዝናኦም ደልዮም ክገብሩ ከለዉ እዮም፣ ክረኣዩ ደልዮም ክገብሩ ከለዉ እዮም። ኣብ ልቦም ግና እንታይ ንምንታይ ገይሮም ኣሎ እግዚኣብሔር ይርኣይ። ንዓይ ኣምላኽ ቅንዕና ዝብላ። ኣብ ሓሙስ ሓሙስ ሻም ብዛዕባ ቅንዕና ጽቡቅ ክምህረና ቀኒ። ሶሪ፣ መጽሓፍ ቅዱስ ሶሪ። ስለዚ ጽሩያት ልቢ ንኣምላኽ ክርእዮም እሞ እንታይ ኢሉ ቃል ኣምላኽ? ጽሩያት ልቢ ርእዩ። ከም ዳዊት ጌጋ ዝገበረ ሰብ፣ ከምቶም ካልኦት ኩሎም ኣብ ገጥሚ ዝነበሩ ዳዊት ጌጋ ገይሩ። መጽሓፍ ቅዱስ ብዛዕባ ዳዊት ክዛረብ ከሎ ግና እንታይ ኢልዎ? ከም ልበይ ይብሎ። ንኩሎም ድሕሪ ዳዊት ዝመጹ ነገስታት ምብሎምሲ፣ እቶም ገሊኦም ጽቡቅ ገብሩ ነይሮም፣ ግና ከም ዳዊት ባርያይ ኣይኮኑን። ክሶ ክሶ ጽቡቅ ገይሩ ግን ብቕኑዕ ልቡ ኣይኮነን ዝብለካ። ኣብቲ ልቡሲ ገለ ጎደሎ ነይሩ እግዚኣብሔር ዝርእዮ። እቲ ነገራት ክገብሮ ከሎሲ ብዒንቲ እግዚኣብሔር ክምዘን ከሎስ ኣምላኽ ይፍንፍኖ ነይሩ። ገሊኦም ድማ ንኣምላኽ መታን ክኸርዮ ከም በዓል ምናሴሲ ደቁ ብመስዋእቲ ይሕልፍ ነይሩ ምናሴ። እሱ ምኻል ኣብዮ ኢሉ ንእግዚኣብሔር መታን ክኸርዮስ ኢሉ ኣብታ ምድርስ ንጹሃት ደም ኣፍሰሰ ብለና። ስለዚ ተንኮል፣ ቅንኢ፣ ሕሜት፣ ጽልኢ፣ ባእሲ ካብ ማእኸልና ክርሕቕ ኣለዎ። እዚ ሕጂ መን እዩ ነርሕቆ መሲልኩም? ንሕና ኢና ክንጸርጎ ዝግብኣና። ዳዊት ልቢ ካብ እግዚኣብሔር ክሽፍት ከሎ፣ ልቢ ክዓሊ ከሎ፣ ልቢ ኣዝዩ ሓደገኛ ምዃኑ ዳዊት እንታይ ኢሉ መሲልኩም? ወእግዚኣብሔር ኢልዎ። ፈትሸኒ መርምረኒ ኢሉ በቃ። ልበይ ስኻ ረኣያ ኢልዎ። ዓሌኻ ኣይኮን ካባኻ። ግን ትፈልጡ ዲኹም፣ ልቢ ሰብስ ሕሱም ጎርሓ ኢሉ ቃል ኣምላኽ ሓቀይ። ብዙሕ እዋን እንታይ ዝመስለና? ልቢ ሰብ ሕሱም ጎርሓን ክበሃል ከሎ ንሰባት እዩ ዝመስለና። ልብና ንዓና እዩ ሕሱም ከላይ። ወላ ንሰብ ሕሱም ንዕኡ። ከመይ መሲልኩም? እቲ ደው ኢሉ ዘሎ ዝመስሎሲ ኢሉ ካይወድቕ እንታይ ማለት እዩ? ደው ኢለ ኣለኹ ይብል ሓቀይ። ልብኻ እንታይ እዩ ዘሎ? ደው ኢልካ ኣለኻ። ከምዚ ጨጓር ከብዲ ሳልቦ ሓቀይ፣ ተገልግል ትዝምር ገለ መለ ሓቀይ፣ ግን የለኻ። ኣብ ቆሮንጦስን ኣብ ራእይ ዮሃንስ ከምኡ ኢሉ፣ እቲ ደው ኢሉ ዘሎ ዝመስሎ ከይወድቕ እንታይ ግበር ኢሉ? ይጠንቀቕ። ከይወድቕ እንታይ ግበር? ይጠንቀቕ። ስለዚ ልብና ኩሉ ግዜ ብናይ እግዚኣብሔር መረፀን፣ ብናይ እግዚኣብሔር ዓይኒ፣ ብናይ እግዚኣብሔር ራእይ ክንሪኣ ክንክእል ኣለና። ሓውኻ እንተ ደኣ ሓሊፉ ኣሎ፣ ሓውኻ እንተ ደኣ ጽቡቕ ነገር በጺሑ እንተ ደኣ ትቐንእ ተለኻ፣ ልብኻ ሓሚማ ኣላ። ሓውኻ ኣብዚ መጺኡ፣ መዘምራን ኣብዚ መጺኦም ጽቡቕ ክዝምሩ ከለዉ፣ ካብ መዘምራን ካብቲ ሓደ እንተ ደኣ ዝቐንእ ተሎ፣ ልብኺ ሓሚማ ኣላ። ካብ ማእኸልና ውፅእ ኢሉ እግዚኣብሔር ቅባት ኣብ ልዕሊ መጺኡ፣ ብዙሕ ጸጋታት ክግለጽ ምስ ጀመረ፣ እዚ ከመይ ኢሉ ሕጂ ዝመጸ ኢልና እንተ ደኣ ልብና ሓሚማ ኣላ። ብናይ ጽቡቕ ኣሕዋትና ክንሕጎስ ደኣ እምበር ክንሓዝን ኣይግብኣናን እዩ። ስለዚ ረኹም ጽሩያት ልቢ ንኣምላኽ ክርእዩ እዮም። እንታይ ማለት እዩ? ኣምላኽ ጸሎቶም ዝሰምዖ፣ ኣምላኽ ጸሎቶም ዝምልሰሉ፣ ከም ምኽሩን ከም ሓሳቡን ዝመላለሱ ሰባት፣ ናይ እግዚኣብሔር ሓሳብ ምኽርን ተረዲኦም ሲ እግዚኣብሔር ዝርእይዎ ሰባት ሲ ጽሩያት ልቢ እዮም። ቃል ኣምላኽ ነዚ ቃል ኣምላኽ ኣይስ ኣምላኽ ሲ ኢሉ ምስቶም ጠዋያት እንታይ ማለት እዩ ኢልኩ ሕጂ ኢለዮ። ኣምላኽ በዚ ኣሎ። እንተ ደኣ ኣነ ጠዋይ ኮይነ እያሱ ኣሎ ቅድመይ። ናብ ሕጂ እያሱ እንተ ደኣ ኣምላኽ ኮይኑ ናብ እያሱ ነቲ እያሱ ገጽካ ጠውዮ እሞ ጠውዮ ጽቡቅ ጌርካ በቃ ጥው ይብለካ። ሽዑ በቲ ኸዓ ትኸይድ ከምዚ ኸዓ ጥው ይብለካ። ስለምንታይ? ጠዋይ እንዲኻ። ያ። እንታይ ኢሉ መሲልኩም ቃል ኣምላኽ? እቶም ንጹሃት ሰባት ንጽህናኦም እንታይ ገብሮም ኢሉ? ይመርሖም። ትፈልጡ ዲኹም ብቕንዕና ዝመላለስ ሰብ እግዚኣብሔር ኣብ ሓደጋ ከይወድቕ ከም ዝሕልዎ? ይሕልዎ እዩ እግዚኣብሔር። ብቕንዕና ዝመላለስ ሰብ እግዚኣብሔር ኣብ ሓደጋ ክወድቕ ኣይሓድጎን እዩ። ዘፍጥረት 20 ንኺድ ከርእየኩም። ዘፍጥረት 20 ኩልና ነውፅእ፣ ኩልኹም ኣውፅኡ። ሸማን በለይ ረኺበያ። እወ፣ ካብ 3። ሕጂ ሪኹሞ ብፅፁይ። ሕጂ ሰብኣይ እዚ ንጉስ እዩ። ንዓ ክወስዳሲ ዓሚፁ ገለ ይኽእል እዩ። ግን ብዓመፅ ክኸይድ ኣይደለየን። With integrity እዩ ገይርዎ። ብፅፁይ ልበይን። ዓንተው ኢለኩም ሰባት ሓደ ሓደ ግዜ ፅቡቕ ነገር ይገብሩ እዮም። ሞቲፎም ግን ክፉእ ክኸውን ይኽእል እዩ። ኣምላኽ ንዕርዮ እዩ። ነዚ ኣብ ቆሮንቶስ ሃይልስ ቅድሚ ግዜ ሓንቲ እኳ እንታይ ግበሩ? ኣይትፍረዱ። እቲ ኣብ ልቢ ተሓበ ኢሉ፣ ኣብ ጸልማት ተሓበ ክሳዕ ዝቕላዕ ቅድሚ ግዜ እንታይ ግበሩ? ሓደ ሓደ ግዜ ሰባት ጽቡቕ ነገር ይገብሩ እዮም፣ ሞቲፎም ሕማቕ እዩ። ሓደ ሓደ ግዜ ሰባት ጽቡቕ ሕማቕ ነገር ይገብሩ እዮም። ሕማቕ ነገር ይገብሩ፣ ሞቲፎም ቅኑዕ እዩ። ኣምላኽ ነቲ ሞቲፍ እዩ ዝርእዮ። እታ ጽሬት ልቢ እዚኣ እያ ዘላ። ቀጽልለይ ሸም። ሕጂ ሪኹም? ብጽጹይ ልብኻ ምስ ገርካ ፊተስ ሓጢኣት ክትገብር ነጊርዎ እግዚኣብሔር። በቃ ክሊክ ገይርዎ። ራይት። ሓደጋ ኣሎ ቅድሚኻ፣ ደንጀር ኣሎ ቅድሚኻ ኢሉ እግዚኣብሔር። ኣምላኽ ኣይኮነን ደው ዘብሎ ዘሎ፣ ግን እንታይ እዩ? ከምዚ ተገይርካ ሳዕቤን ኣሎ ኢሉ እግዚኣብሔር። ቀጽል። ነቢይ እሞ መታን ክድሕን እንታይ ይግበርካ? ቅንዕና ሪኹም ማዕረ ክንደይ ከም ትሕልወካ? ንጽህና ልቢ ማዕረ ክንደይ ክትሕልወካ? ስለዚ እግዚኣብሔር ከም ቃል እዩ፣ ኣይሕስን እዩ። ሓደ ሓደ ግዜ ንሕና ክንዛረብ ከለና ሰባት፣ ንሰባት ከነደዓዓስ ገለ ክንዛረብ፣ ኣምላኽ ክዛረብ ከሎ ግን he mean it። ከም ቃል እዩ፣ ከምኡ እዩ እግዚኣብሔር። እዚ ሓደ ካብቲ ንኣምላኽ ንርእየሉ መገዲ እንታይ እዩ ኢልኩም፣ ጽሬት ልቢ የድሊ። ኣብ ቤት ኣምላኽ ብቕንዕና ክንመላለስ የድሊ። ከም ሰባት ክንጋገ ንኽእል ኢና፣ ክነጥፍእ ንኽእል ኢና፣ ግን ኢንተግሪቲ ክህልወና ኣለዎ። ክንገብር ከለና ሲ ብምሉእ ልብና ማለትና ኮይኑ፣ ኣብ ቅድሚ ኣምላኽ ዝሪኦ ናብራ፣ ኣብ ቅድሚ ኣምላኽ ዝሪኦ ህይወት ምምላስ። ሓደ ሓደ ግዜ እኮ ሰባት ከርእዩና ኢና እኮ ንብል። ኣምላኽ ናይ ሰማይ መነጽር ኣላቶ፣ ናይ ሰማይ ኣላቶ ካሜራ ኣላ፣ ምሽ ኣብዚ ሕጂ ሓቂ ኣምላኽ ናይ ሰማይ ካሜራ ኣላ፣ ኩሉ ግዜ ትገጥመልካ። ራእይ ዮሃንስ ምዕራፍ 20 ኣሎ፣ መጽሓፍ ተገንጸለ ኢሉ። ካልእ መጽሓፍ ህይወት ድማ ተገንጸለ። ሽዑ እንታይ ኢሉ? ከከም ግብርኻ። ርኢኹም ዮሴፍ ቅንዕና ልቢ ነይርዎ። ዝሙት ክገብር ቀሊል እዩ፣ ወላ ሓንቲ። እቲ ንጉስ ልሙድ እያ ዘላ። ግን እንታይ ኢሉ ዮሴፍ? He is man of integrity። ኣብ ቅድሚ ኣምላኽ ኢሉ። ኣብ ቅድሚ ሰብ ኢሉ? ቅድሚ ኣምላኽ። እሲ ርኢኹም ሕጂ ቅንዕና ማለት ናይ ምስልክ በቃ ኣብ ቅድሚ ኣምላኽ ሲ ማለትካ ኮይኑ ነቲ ነገራት ሲ ነቲ ኣምላኽ ዝጽየፎስ ምጽያፍ። ብቕንዕና ክትመላለስ እንከለኻ ሓደ ሓደ ግዜ ሰባት ዓሻ ክብሉኻ ይኽእሉ እዮም፣ ሽም ክህቡኻ ይኽእሉ እዮም። It's okay, no problem። ያ ተንኮለኛ ምዃን ዳ መቐሊል እንዲ ምን ጠፍኦ? ተንኮል ምዃን ዋ መቀሊል ብጣዕሚ። ግን ንኣምላኽ ዝፈርሕ ሰብ ግን ተንኮል ይጸልኦ እዩ። ንኣምላኽ ዝፈርሕ ሰብ ተንኮል ይጸልኦ እዩ። ናይ ብሓቂ ኣብ ቅድሚ ኣምላኽ እዚ ነገር እዚ ኣይውዕልን እዩ ዝብል። ሻምባ መሂብረና ነይሩ። ሓደ ካብቲ ቅንዕናና ሓሊና ኣሎ ንኸይድ መገዲ ሲ ንኣምላኽ ምፍራሕ ኢልና። ስራይት ንኣምላኽ ምፍራሕ። እዚ ነገር እዚ ክገብር ከለኻስ ኣምላኽ ርእየኒ ኣሎ። ጽባሕ ንጎ እግዚኣብሔር ክሓተኒ፣ ጽባሕ ንጎ እግዚኣብሔር ጸብጻብ ክህበሉ እየ። ስለዚ ነቲ ፈልጢኦም ቃል ኣምላኽ ክዛረብ ከሎ እንታይ ኢሉ ሲ? ነፍሲ ወከፍ ሰብ ድማ ሲ ኣብ መንበር ፍርዲ ክንቅመጥ ኢና ኢሉ። ሽዑ ግብሪ ነፍሲ ወከፍ ድማ እንታይ ክገብር ኢሉ? ክገሃድ እዩ። ግብርና ክገሃድ እዩ። ዘረባና ክገሃድ እዩ። ልብና ከይተረፈ ክገሃድ እዩ። ቁሉዕ ክኸውን እዩ፣ ሽጋዕ ክብል እዩ። ስለዚ ሽዑ ቅድሚ ኣምላኽ እንታይ ኢልና ኢና ጸብጻብ ክንህብ? ስለዚ ኣምላኽ መስገን እንታይ እየ ዘለኹ? ጽሩያት ልቢ እዮም ንኣምላኽ ዝርእዮም ብፁዓን እዮም። ሓደ ሓደ ግዜ ብቅንዕና ክትመላለስ ከለኻ ነቲ ቅንዕናኻ ሰባት ኣድቫንቴጅ ክወስድሉ ይኽእሉ እዮም። ግን ኣጆኻ እግዚኣብሔር ኣሎ። እግዚኣብሔር ይሕሉ እዩ። እግዚኣብሔር ይኽሕስ እዩ። ርኢኹሞ ዳንኤል ሲ ብቅንዕና ቅድሚ ኣምላኽ ዝመላለስ ነይሩ። ተንኪሎም ሞቶም ሰባት ኩሉ ኣበርሲኖምሉ። ስለዚ ነዚ ንሰብኣይ እዚ እንተ ደኣ ናብ ኣፍ ኣናብስ ናብ ጉድጓድ ክንድርብዮ እንተ ደኣ ኮይንና ብሕጊ ኣምላኽ ኢና ንመጽኦ። ተንኮል እዩ። ተንኮል እዩ። እታ ፊልም ቀደም ሪኣ ነይረ ሲ፣ መምህር ተንኮል እያ። ኣሎ ሰባት ሓቶ ተንኮል፣ ገለ ሰባት ኣሎ ተንኮል ዘዛረቡኻ። ተንኮል እያ፣ ወተንኮል፣ ተንኮል። ሽዑስ ዳንኤል ግን ከም ልማዶ ሽዑ እንታይ ኢሎም? ወንጉስ ኢሎሞ። ዳንኤል ምዕራፍ 6 ኣለኩም። እቲ ንጉስ ድቃስ ኢና ሓዲሩ መጺኡ። "ዳንኤል፣ ዳንኤል" ኢልዎ። "እቲ ኩሉ ግዜ ተምልኾ ኣምላኽ ቀሪሕካ?" "እወ" ኢልዎ። "ወንጉስ" ኢልዎ። "ቅድሚኻ ኣይበደልኩን" ኢልዎ። "ኣብ ቅድሚ ኣምላኽ ከዓ ብንጽህና እየ እንታይ ገይረ?" ኢሉ "ተመላሊሰ" ኢልዎ። ስለዚ ኣምላኽ መልኣኹ ልኢኹ እንታይ ገይርኒ? ረእዩ። ነዚ ቃል ኣምላኽ እንታይ ኢሉ ሲ? እምኒ ዝፍንቅል ኢሉ፣ ተመን ጉድጓድ ዝኹዕት ከዓ ኣብኣ ወድቕ ከም ሃማን ማለት እዩ። ሓደ ሓደ ግዜ ካይትረዳእና ጉድጓድ ንኹዕት ንኹዕት ባዕልና ንኣትዋ። ካብዚ ይሰውረና እግዚኣብሔር። ካብዚ ይሰውረና እግዚኣብሔር። ቅንዕና ልቢ ይሃለወና ቅዱሳን። ኣብ ሓቂ ይብለኩም ዘለኹ። ሰባት ሽም ክቡኻ ይኽእሉ እዮም። ከምዚ ሙራ ከዓ ክሳይ ትኸውን። ነስ ኦኬ። ተንኮል ምዃን ጠፊእና ኣይኮን። ናይ ብሓቂ ይብለኩም ዘለኹ። ንኣምላኽ ምፍራሕ፣ መገዲ ኣምላኽ ምምላስ። ክትገብር ከለኻስ ብቕንዕና ኣምላኽ ዝሪኦ ናብራ ምንባር፣ ኣምላኽ ዝሪኦ ህይወት ምህላው። ሰባት እንታይ መሲልኩም? ሎሚ ድኑኻ ጽባሕ ውርዱኻ እዮም። ካብ ሰብ ክብሪ ትደሊ እንተ ደኣ ኾንካ ብጣዕሚ ሓደገኛ እዩ። ብጣዕሚ ሓደገኛ። ብጣዕሚ። ብጣዕሚ፣ ብጣዕሚ። ናይ ሰብ ባህሪ እንታይ መሲልኩም? ንጎይታ የሱስ ርኢኹሞ? ንጉስ ኩነና ኢሎም ክንደይ ዳሕራይ ስቐሎ። ካልኦት ሰባት እዮም ዝስም። ንጉስ ኩነና ዝብሎ ስቐሎ። ካብ ሰብ እሱ ኢኻ ትምሃር። ሰብ ተኽብሮ ጽቡቕ ኣምላኽ መስገን። ስለ ዘኽበረካ፣ ስለ ዘውረደካ ግን ብኡ ናትካ ሚዛን ኣይኮነን። ክቡራት ኢና ንሕና። ዋጋና ደም የሱስ ክርስቶስ እዩ። ኣብ ዒንቲ እግዚኣብሔር ክቡራት ኢና ንሕና። ንሕና ጨው ምድሪ ኢና። ንሕና ብርሃን ዓለም ኢና። ንሕና መቐረት ኢና ኣምላኽ መስገን። ስለዚ ናይ ሰብ ክብረት እንታይ ክዓብሰለይ ንዓይ? ኦረዲ ኣኸቢረካ እየ። ህይወተይ ከም ኣብ ሰማያት ምስ ክርስቶስ ተሰዊራ ኣላ። ወርዚ በቃ ናተይ ዋጋ እኮ ክቡር እዩ። ስለዚ ሓደ ሓደ ግዜ ሰባት በቃ ንሰባት ክሳይ ንገብር፣ ኖ ወይ። ንሰብ ምፍራሕ መፈንጥራ እዩ ዝብል ቃል ኣምላኽ። ኖ ወይ። ትፈልጡ ዲኹም፣ ናይ ብሓቂ እዚ ምስ ተረዳእኒ ሎንግ ታይም ኣጎ ኣይ ዲሳይድ ንኣምላኽ ክነብር። ኣይ ዲሳይድ ኢት። ክገብር ከለኹ መርዕና እየ ዝገብር። ንዓይ ክጥዕመኒ መታን። ንሰብ ክጥዕመ ይኩን፣ ንዓይ ክጥዕመኒ መታን። ሕጂ ሓደ ሓደ ግዜ ሽምካ ሰባት ክቡኻ ከሎ፣ ኦኬ፣ ኣይ ኖ ብመን ከም ዝኣመንኩ። ስለዚ ቅንዕና ልቢ ብጣዕሚ ወሳኒ እዩ። ንኣምላኽ ንሪእየሉ መገዲ ቅንዕና ልቢ። ተንኮል ካብ ማእኸልና ይውፃእ። ትፈልጡ ሓደ ግዜ ሰለስተ ግዜ ሲ፣ ሰለስተ ግዜ ዘጋጠመኒ። ኣብ ህይወተይ ሰለስተ ግዜ ናይ ሰለስተ ሰብ ልቢ ርእየ። ጸለሎ መስል ልቦም። ኣው ሾክ። ሰንቢደ። ልቦም ጸለሎ መስል። ጎይታ ተንኮለኛታት እዮም ኢሉኒ። ሰንቢደ። ካብኦም ሽዑ በቃ ሚትሮ እየ ክርሕቕ ጀሚረ። እዎ። እንታይ ስምዕ፣ ኣምላኽ ዘይቀይረ ሰብ ከመይ ገይረ ኣነ ክቕይሮ ይኽእል? ኣይክእልን። እግዚኣብሔር ዘይቀይረ ሰብ ኣነ ክቕይሮ ይኽእል? ኖ። ስለዚ ጽሬት ልቢ ብጣዕሚ፣ ብጣዕሚ ወሳኒ እዩ። ምሳሌ ክዛረብ ከ እንታይ ኢሉስ፣ ብንጽህንኡ ዝመላለስ ጻድቕሲ ብድሕሪኡ ውሉዱ ብሩኻት ይኹኑ። ነቶም ቅኑዓት ንጽህንኦም ይሕልዎም ኢሉ። ነቶም ጠለምቲ ግና ልግሞም እንታይ ገብሮም? ነዚ መዝሙር ዳዊት ምዕራፍ 1 ብምኽሪ ረሲኣን፣ ናይ ረሲኣን ምኽሪ እንታይ መሲልኩም? ኣሎ ምኽሪ ዝመኽርዎ፣ ተንኮል፣ ክፍኣት፣ ዓመፅ። ግን ብምኽሪ ረሲኣን ዘይመላለስ። ኣብ መገዲ ሓጥኣን ከ ዘይገብር፣ ኣብ መገዲ መላገጽቲ ከ ዘይከውን። እወ፣ እንታይ ኢልዎ? ብፁዕ ኢልዎ እግዚኣብሔር ይመስገን። እታ ቃል ግን ኣስተውዕላ፣ ብምኽሪ ናይ ረሲኣን ምኽሪ ኣሎ፣ ደም ነፍስስ ዝብሉ፣ ነውድቆ ንብሉ፣ ንውቃዓዮ ዝብሉ። ካብዚኦም ክትሃድም እዩ ዘለካ ቅዱሳን። ምስዚኦም ሕብረት ክትገብር የብልካን። ቃል ኣምላኽ ኢሎ ኣብ ዮሃንስ፣ ኣብ ሳልሳይ ዮሃንስ፣ ሰላም ኣይትበሎም ኢሎ። እዞም ከምዚኦም ሰላም ኣይትበሎም ኢሎ። ጽሩያት ልቢ ንኣምላኽ ርእዮ እሞ፣ ቅዱሳን፣ ሎሚ መዓንቲ ልብኹም ፈትሹ፣ ፕሊስ። ኣይ ኖው ኣብ ማእኸልና ከምኡ ኣሎ። ኣይ ኖው፣ ኣይ ኖው። ናይ ብሓቂ ኢልኩም ዘለኹም። ኣብ ዝሓለፈ ጽሊ ነይረ ብዛዕባ ጉባኤ። ተንኮል ትማር ሰባት ኣለኹም። ፕሊስ፣ ፕሊስ፣ ፕሊስ። ፕሊስ፣ ሓቂ፣ ፕሊስ፣ ክጥዕመኩም። ኣይኸይደኩም ይኸሙ። ዓመፅ ኣይኸይድን እዩ። ኣምላኽ ጻድቕ እዩ። ሓደ መዓልቲ ነፍሲ ወከፍ ከከም ግብሩ ክፈድዮ እዩ። ግን እግዚኣብሔር ንስሓ ዝኸውን ግዜ ሂብና ኣሎ፣ ይዛረበና ኣሎ፣ ልብና ነጽሪ። ክልተ ዝልቡ ሰብኣይ ካብ ኣምላኽ ገለ ዝቕበል እንታይ ማለት እዩ? ሓንሳእ ልብና ቤት ኣምላኽ፣ ሓንሳእ ኣብ ዓለም። ሓደ መዓልቲ ንኣምላኽ ጎይታ ሂበካ ኣለኹ፣ ድሓራይ ከዓ ዓለም ዘኸስ ሕድግ በቃ ንዓ። ከምኡ ክኸውን ኣይግብኦን። ከምዚ ዓይነት ሰብኣይ ኣምላኽ ይፍንፍን እዩ። ራእይ ዮሃንስ ኮነ እዚ ወይ ውዑይ ወይ ዝሑል ምዃንካ ኾንካ ኢሉ ሓቀይ። ልብጥ ኮንካ፣ ስለዚ ክገብረልካ እየ፣ ጥፍ ክብለልካ ኢሉ። ካብ ጥቕሚ ወፃኢ ኢኻ ይብሎ ዘሎ። ስለዚ ልብና ቅድሚ ኣምላኽ ብቕንዕና ነንጽሃዮ፣ ብቕንዕና ንመላለስ። ኣይከኣልኩምን ንኣምላኽ ለምንዎ፣ ጎይታ ርዳእኒ በሎ። ትሬን ግበሮ ልብኹም። እንታይ መሲልኩም ቅዱሳን? ሰብ ንሰብ ከሽክዖ ይኽእል እዩ፣ ከሽክዓኩም ይኽእል እዩ። ኣምላኽ ግን ከም ሰብ ኣይኮነን። ነዚ እያ መዝሙር ዳዊት እንታይ ኢሉሲ፣ ንወድንኻ ኮፍ ኢልካ እንታይ ትገብሮ ኣለኻ? ተሓምዮ ኣለኻ። ሽዑ ኢሉ እግዚኣብሔር፣ ስቕ ኢለ ተረኣኹኻስ ከማኻ ክንከርክበልካ እየ። ከማኻ ኢደይ ሓጻር ኣይኮነትን ከርክበልካ እየ ይብል እግዚኣብሔር። ግን እግዚኣብሔር ስቕ ኢሉ ርኢካ። ንምንታይ? ክትምለስ መታን። ክንምለስ መታን። ክንምለስ መታን። ከምኡ ያዕቆብ ጴጥሮስ እንታይ ኢሉሲ? ገለ ገለ ሰባት ተስፋ ምጽኣት ረኣይ በይሉ ኣቦታትና ከምዚ ከምዚ ዓሽዮም ኢሎም ሽዑን። ጎይታስ ኩሉ ሰብ ናብ ንስሓ መታን ክመጽእ ደኣ እምበር ክጠፍእ ስለ ዘይፈቱ። ንንስሓ ዝኸውን ግዜ ሂብና። ናይ ምሕረት ግዜ ስለ ዝኾነ ሂብና፣ ግን እታ ግዜ ክንጥቀመላ ይግብኣና። ብዙሕ ኣሎ ዝግበር ኣብ ቤት ኣምላኽ። ብስም እግዚኣብሔር ሽቀጥ ብዙሕ ሸቐጥ ኣሎ፣ ግን ጌጋ እዩ። ብዙሕ እዋን ዘሪበ ኣለኹ። ለሰይ ንኣብነት ኣምላኽ ናይ ፈውሲ ጸጋ ይበኒ። ናይ ፈውሲ ጸጋ ስለ ዝሃበኒ ሰብ ክፍውስ ገንዘብ ዝሓትት ኮይኑ ዓመፅ እዩ። ጽሬት ልቢ የለን፣ ቅንዕና የለን። ቃል ኣምላኽ እንታይ ኢለና? ብናጻ ተቐቢልኩም ኢኹም፣ ብናጻ እንታይ ግበሩ? ሃቡ። እቶም ንገዝእ ከዓ ንገድድ ማለት እዩ። ክንደይ ግዜ ምሂርናኩም፣ ምሂርናኩም ከይድኩም ዘይቲ ትገዝኡ። ክሰርሕ ይኽእል እዩ፣ ጸገም ዝበሃል የለን። ናይ ብሓቂ ይብለኩም ዘለኹ። ቃል ኣምላኽ ኣይተማሃርና ኢና፣ ኣይፈለጥናዮን ኢና። ንምንታይ ኢና ብቕንዕና ዘይንመላለስ? ንምንታይ ኣታ ሰብ ኢሉ ኣብ ሆሴዕ፣ እግዚኣብሔር ኣምላክካስ ካባኻ ዝደልዮ እንታይ ነገር ኣሎ? ሓቀይ ቅንዕና ክትገብር ኢሉ፣ ሓቀይ ምሕረት ክትገብር፣ ብንጽህና ክትመላለስ። ስለዚ እግዚኣብሔር ዕድል ሂብና ከሎ ልብና ቅድሚ ኣምላኽ ነንጽሃዮ። ሲምፕል ምሕረት ንሕተት፣ መገድና ነቕንዕ። ኣይከኣልናን፣ ጎይታ ርዳእኒ ኢልና ኣእዳውና ነልዕል። ዘኽእል ጸጋ ኣለዎ እግዚኣብሔር። ጽሩያት ልቢ እዮም ንኣምላኽ ዝርእይዎ። ጽሩያት ልቢ እዮም ጸሎቶም ዝስማዕ። ጽሩያት ልቢ እዮም እግዚኣብሔር ምስኦም። ጽሩያት ልቢ እዮም እግዚኣብሔር ቀረቦም። ተዘይኮይኑ ዕድሜና ጥራይ ኢና ነንውሕ ዘለና። እግዚኣብሔር ዕድል ሂብና፣ ዕድል ሂብና፣ ሓደ መዓልቲ ከዓ ክንምሰሉ ዘይንኽእል ደረጃ። ሓጢኣት እንታይ ዝገብር መሲልኩም? ሓጢኣት እናዓሸወኩም ሲሉ ልብኹም ዘይኣምን እኩይ ልቢ መታን ከይህልዎ ኢሉ ቃል ኣምላኽ። ሓጢኣት እንታይ ዝገብር? እናዓሸወ፣ እናዓሸወ ልብኻ እዩ ዘትርሮ። እታ ጽሬት ልቢ ሽዑ ካባኻ እንታይ ይኸውን? ትጠፍእ። ሽዑ ሓጢኣት እናገበርካ ከለኻሲ ኖርማል በቃ። ኣበሳ እናገበርካ ከለኻስ ኖርማል። እንታይ ዶ ጸዲቐ እየ። ሳይ ሲኦል ካይትኸይድ ተጠንቀቕ። ጸጋ ዝተዋሃበና ሓጢኣት ክንገብር ኣይኮነን። ኣብ ልዕሊ ሓጢኣት ብጽድቂ ብቅድስና ክንመላለስ እዩ። ስለዚ ልብና ነንጽሃዮ ቅዱሳን፣ ፕሊስ። ሓንሳእ ኣእዳውኩም ኣልዕሉ፣ ክንጽሊ ኢና። ጎይታ ልብና ኣንጽሃዮ ብሽም የሱስ። ልብና ኣንጽሃዮ ብሽም የሱስ። ሎማዓንቲ ምንጽሃ ይኹን እግዚኣብሔር። ሎማዓንቲ ምንጽሃ ይኹን እግዚኣብሔር። ማእኸልና ዝተርፍ ንድሕሪት ኣይሃሎ። ሎማዓንቲ ምምላስ ይኹን እግዚኣብሔር። ሎማዓንቲ ምምላስ ይኹን እግዚኣብሔር። ናባኻ ንምለስ ኣለና። ሎማዓንቲ ምምላስ ይኹን። ልብና እግዚኣብሔር ይንጻህ። ደም የሱስ ንጽውዕ ኣለና። መንፈስ ቅዱስ ንጽውዕ ኣለና። ዝረስሐ ልብና እግዚኣብሔር ኣንጽሃዮ። ሎሚ ምምላስ ይኹነልካ እግዚኣብሔር። ናባኻ ምምላስ ይኹነልና እግዚኣብሔር። ምምላስ ይኹነልና እግዚኣብሔር። ልብና ኣንጽህ እግዚኣብሔር ቅዱስ። ልብና ኣንጽሃዮ። ልብና ኣንጽሃዮ። ሎሚ ናባኻ ንምለስ ኣለና። እስከ ጸልዩ ቅዱሳን፣ ልበይ ኣንጽሃዮ እናልኩም ጸልዩ። ቅንዕና ክማስ ርዳእኒ በሎ። ጸልዩ፣ ጸልዩ ቅዱሳን። ጸልዩ፣ ጸልዩ። ሊላ ሃራሃ ማላሃ ነጋሃና ማሃል ብርሃና ሃለለሎስ። ሊና ናማ ሃለል ብርሃ ማሃል ብርሃ ነጋሃና ሸሊህ ነጋሃና ሸለል ሃና ለለሎስ። ሌላ ሃል ብርሃ ሴክላ ሃላ ሃላቦስ። ማማ ሴኬላ ሃላባስ። ልብና ይንጻህ። እግዚኣብሔር ጽሩያት ልብና ኣምላክ ርእዮም ኢልካ እኒኻ እሞ ሎሚ ጽሬት ልቢ ይኹን ኣባ። ጽሬት ልቢ ይኹን ሎማዓንቲ። ጽሬት ልቢ ይኹን ሎማዓንቲ። ጽሬት ልቢ ይኹን ሎማዓንቲ። ከምኡ ስለ ዝገበርካ ተመስገን። ኣሜን። ሓደ ግዜ ሲ ኣብ መጽሓፍ ቅዱስ ኣብ ቀዳማይ ነገስት ምዕራፍ 9 ናይ ሰሎሞን ታሪክ የንብብ ነይረስ፣ እታ ቤተ መቅደስ ሰሪሑ ምስ ወድኣ ናይ እግዚኣብሔር ክብሪ ከዓ ምስ መጸ፣ ሰሎሞን ሓደ ጸሎት ጸልዩ። ምስ ጸለየ ሽዑስ እግዚኣብሔር እንታይ ኢልዎ? "ጸሎትካ ሰሚዐ ኣለኹ" ኢልዎ። "ጸሎትካ ሰሚዐ ኣለኹ" ኢልዎ። ግን ኢልዎ እግዚኣብሔር፣ "እዚ ናትካ ነገር ክጸንዕ ተኾይኑ" ኢልዎ። ሽዑ እንታይ ኢልዎ? ኣብ ቀዳማይ ነገስት ምዕራፍ 9 3 4 እንታይ ኢሉሲ? እግዚኣብሔር ድማ በሎ፣ "እቲ ካብ ቅድመይ እተመሃልካዮ ጸሎትካ ምህለኻን ሰሚዐ ኣለኹ። እዛ ስራሕካ ቤት ስመይ ክሳዕ ዘለኹዋ ኣብኣ ክነብር ቀዲሳይ ኣለኹ እሞ፣ ዓይነይ ካብኣ ኣይልግስን እየ" ምስ በሎ ሽዑ፣ "ንስኻ ድማ" ኢሉ፣ "ነቲ ኣነ ዝኣዘዝኩኻ ክትገብር፣ ሕጋታተይ ድማ ፍርድታተይን ከኣ ክትሕሉስ፣ ከምቲ ኣቦኻ ዳዊት ብንጽህና ልብን ብቕንዕናን እተመላለሶ ኣብ ቅድመይ እንተተመላለስካ።" ሰሪሕካለይ ኣለኻ፣ ጌርካለይ ኣለኻ፣ ጽቡቕ። ሕጂ ኩሉ ግዜ ልብኻ ነንመዓልቲ ክትፍትሽ እዩ ዝግባኣካ። ትማሊ ፈትሽ፣ ትማሊ ቀዲሰዮ እንደ ኢልካ፣ ነንመዓልቲ ልብኻ፣ ነንመዓልቲ ኣብ ቅድሚ ኣምላኽ ክትቐርብ ዝግባኣካ። "ጎይታ ረኣየኒ፣ ጎርጉረኒ፣ ፈትሸኒ፣ ዓመጻ ተሎ ኣንጽሃኒ" እናልካ ኩሉ ግዜ ነንመዓልቲ። ልቢ ሰብ ሕሱም እዩ። ሕሱም እዩ። ከም ዘልኩኹም ሰብ ኣይኮን፣ ንዓኻ እንከላይ። ንዓኻ እንከላይ ዝሽክዓካ ልብኻ። ሕሱም እዩ። ስለዚ እግዚኣብሔር እንታይ ኢልዎ? "ከም ዳዊት ባርያይ ብንጹህ ልብን ብቕንዕናን እንተተመላለስካ።" ስለዚ ኣምላኽ ካባና ቅንዕና፣ ንጽህና ልብን ይደሊ ኣሎ። ጢሞቴዎስ እንታይ ኢሉስ? "ኣታ ጢሞቴዎስ ወደይ፣ ከምቲ ቀደም ተባሃለልካ፣ ትንቢትን እምነትን ሰናይ ሕልናን ሒዝካ ኢኻ። ሰናይ ሕልናን። ስለ ኣሕዋትካ ጽቡቕ ምሕሳብ፣ ስለ ካባኻ ዘሎ ጽቡቕ ምሕሳብ፣ ስለ ዝኾነ ሰብ ጽቡቕ ምሕሳብ። ተንኮል ካባና ክርሕቕ ኣለዎ። ዋጋ የብሉን። መወዳእቱ ጥፍኣት እዩ። እምኒ ስፍንቅል ኣብኣ እዩ ዝወድቕ። ጉድጓድ ዝፍዖ ድማ፣ እምኒ ስፍንቅል ተመነኽሰ ጉድጓድ ዝፍዖ ድማ ኣብኣ ይወድቕ። እታ ሻውዓይቲ ነጥቢ፣ ገበርቲ ሰላም ውሉድ ኣምላኽ ክበሃሉ እዮም ብፁዓን ኢሉ። እዚ እንታይ ማለት እዩ? ናይ እግዚኣብሔር ሰላም ምስ ተቐበልና፣ ኣብ ዙርያና ዘሎ ሰባት ወንጌል ክነግሮም ከለና ሰላም ይኸውን ማለት እዩ። እቶም ዝተቐበልኹም ሰላምኩም ይሕደር ኢሉ፣ ሓቀይ? መጀመርያ ግን ሰላም ምስ ኣምላኽ ዘይገበረ ሰብ ምስ ገዛእ ርእሱ ሰላም ክገብር ኣይክእልን እዩ። ኣስተውዒልኩም ኣለኹም ዶ? ምስ ኩሉ ሰብ ዝበኣስ፣ ምስ ሓደ ይበኣስ፣ ምስ ሓደ ሰብ። ኣስተውዒልኩም ኣለኹም ዶ? ከምዚኦም ዓይነት ሰባት ምስ ገዛእ ርእሶም ኣይተዓረቑን። ምስ ገዛእ ርእሶም ኣይተዓረቑን እዞም። ሕጂ መጀመርያ ምስ ኣምላኽ ንዕረቕ፣ ምስ ገዛእ ርእስና ሽዑ ንዕረቕ። ሽዑ ሮሜ እንታይ ኢላ? 10:12፣ "ኣሕዋተይ ብዝተረፈስ ምስ ኩሉ ሰብ ብሰላም፣ ምስ ኩሉ ሰብ ብሰላም ንበሩ።" እተን ክልተ ነጥብታት ዳሕራይ ስለ ስም ክርስቶስ፣ ስለ ጽድቂ ዋጋ ምኽፋል ከም ዘሎ ዳሕራይ ክንገልጸ ኢና። ሽዑ መወዳእታ ግን እንታይ ኢሉ? "ኣብ ሰማይ ዓስብኹም ብዙሕ ስለ ዝኾነ በዚ ተሓጎሱን ባህ ይበልኩም።" ስለዚ ብመንፈስ ድኻታት ክንከውን ከለና መንግስቲ ኣምላኽ ንወርስ። ሕጂ ስለ ስሙ ክንኮን ከለና ምጽንናዕ ንረክብ። ጽድቂ ክንጸምን ከለና ንጸግብ። ብንጽህና ልቢ ክንመላለስ ከለና ገጽ ኣምላኽ ንርኢ። ትዕግስቲ ክንገብር ከለና ንምድሪ ንወርሳ። እዚ ናይ ጎይታ ክርስቶስ ትምህርቲ እዩ። ኣብ ህይወትና ክንጥዕሞ ክንምከሮ ኤክሰርሳይዝ ክንገብሮ ግን ናትና ሓላፍነት እዩ። ከምኡ እንተገይርና ጽባሕ ንግሆ ካብ ኣምላኽ ንሽልሞ ሽልማት ኣሎ። ሓሙሽተ ኣኽሊላት ኣሎ። ኣኽሊል ጽድቂ፣ ኣኽሊል ዓወት፣ ኣኽሊል ክብሪ፣ ኣኽሊል ሓጎስ ዝበሃሉ። ሕጂ ግዜ የብለይን። ክንጽሊ ኢና። ኣምላኽ ይመስገን። ንጸሊ ኩልና። ጸልዩ ቅዱሳን። ንዓኻ ኢና ንደሊ፣ ንዓኻ ጥራይ። ንገርዎ ንኣምላኽ። ንዓኻ ኢና ንደሊ፣ ንዓኻ ጥራይ። ናይ ዘለኣለም ቅዱስ። እስከ ንዓኻ በሎ ቅዱሳን ማለትኩም ኮይንኩም ንዓኻ፣ ንዓኻ ኢና ንደሊ፣ ንዓኻ ጥራይ። ንዓኻ ኢና ንደሊ። ንገርዎ ንዓኻ፣ ንዓኻ። ዘለዓለም ቅዱስ። እስከ ማለትኩም ኮንኩም ንዓኻ በልዎ፣ ንዓኻ፣ ንዓኻ፣ ንዓኻ ኢና ንደሊ፣ ንዓኻ ጥራይ፣ ንዓኻ ኢና ንደሊ፣ ንዓኻ ጥራይ፣ ናይ ዘለዓለም ቅዱስ ንዓኻ። ደጌታተይወ፣ ደጌታተይ ከፊተ። ዳህስሰኒ በሎ እግዚኣብሔር። ዳህስሰኒ በሎ እግዚኣብሔር። ሓጢኣት ተልና ኣንጽሐኒ በሎ። ደጌታተይ ከፊተ ጽበየካ ኣለኹ። ንዓ እቶ ንጉስ ክብሪ። እወ፣ ንዓ እቶ ወኒ። ንዓ እቶ። እንዳኸፈትኩም ክፈተን እናበልኩም ንዓ እቶ በልዎ። ንዓ እቶ ንጉስ ክብሪ። እወ፣ ንዓ ምለኽ፣ ንዓ ምለኽ ንጉስ። እወ፣ ንዓ ግዛእ በልዎ። ንዓ ግዛእ ንጉስ ክብሪ። እወ፣ ንዓ ምለኽ ወኒ። ንዓ ምለኽ ንጉስ ክብሪ። ደጌታተይ ብሓደ ድምፂ። ደጌታተይ ከፊተ ጽበየካ ኣለኹ። ደጌታተይ በልዎ እንደገና። ደጌታተይ ከፊተ ጽበየካ ኣለኹ። ንዓ እቶ ወኒ ወይ። ንዓ እቶ ንጉስ ክብሪ። እወ፣ ንዓ ምለኽ በልዎ። ንዓ ምለኽ ንጉስ። እወ፣ ንዓ ወንን በልዎ። ንዓ ወንን ንጉስ ክብሪ። እወ፣ ንዓ ግዛእ በልዎኒ። ንዓ ግዛእ ንጉስ። እስከ ንዓኻ በሎ ብሓደ ድምፂ። ንዓኻ፣ ንዓኻ ኢና ንደሊ፣ ንዓኻ ጥራይ። ንዓኻ ኢና ንደሊ፣ ንዓኻ ጥራይ። ናይ ዘለዓለም ቅዱስ። እወ፣ እንደገና ንዓኻ፣ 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 ንዓኻ ኢና ንደሊ፣ ንዓኻ ጥራይ። ንዓኻ ኢና ንደሊ፣ ንዓኻ ጥራይ። ናይ ዘለዓለም ቅዱስ። እወ፣ ንዓኻ እንደገና ቀስ ኢልኩም፣ ንዓኻ ኢና ንደሊ፣ ንዓኻ ጥራይ። ንዓኻ ኢና ንደሊ፣ ንዓኻ ጥራይ። ናይ ዘለዓለም ቅዱስ። ደጌታተይ ወነ፣ ደጌታተይ ከፊተ ጽበየካ ኣለኹ። ደጌታተይ ወነ፣ ደጌታተይ ከፊተ ጽበየካ። ንዓ እቶ ንጉስ ክብሪ። ንዓ እቶ ንጉስ ክብሪ። Yes, Lord. ንዓ እቶ ንጉስ ክብሪ። እወ፣ ንዓ እቶ፣ ንዓ እቶ ንጉስ ክብሪ። ኣሜን። ጎይታ ኣብ ማእኸልና ተመላለስ። ልቢ ደቅኻ ይዘነን። ዝሓዘነ ልቢ ይዘነን። እግዚኣብሔር ቅዱስ ሎማዓንቲ ምምላስ ይኹነልና። እግዚኣብሔር ሎማዓንቲ ምምላስ ይኹን። መንፈሳዊ ቅንኣት ይእቶ። መንፈሳዊ ጽንዓት ይእቶ። ልቢ ጽሬት ሃበና። ተንኮል ካባና ይለዓል። እግዚኣብሔር ንልበይ ፈትሾ። ጎይታ ንልበይ ፈትሾ። ንልቢ ኣሕዋተይ ፈትሾ። እግዚኣብሔር ልበይ ካይሽክዓኒ። እግዚኣብሔር ኣብ ጽንዓት ልበይ ኣይትሕደገኒ። ኣብቲ ልበይ ኣይትሕደገኒ። እግዚኣብሔር ዝምለስ ልቢ ሃበና። ናይ እምኒ ልቢ ይውጻእ። ናይ ስጋ ልቢ ይእቶ። ናይ እምኒ ልቢ ይውጻእ። ትሪ ልቢ ሎማዓንቲ ሓሸምሸም ይበል። ዘይምለስ ልቢ ሎማዓንቲ ሓሸምሸም ይበል። ሓሸምሸም ይበል ሎሚ። ሎሚ ሓሸምሸም ይበል። ሎሚ ሓሸምሸም ይበል። መንፈስ ቅዱስ ኣብ ውሽጢ ምርትዓ ይኾን። ምርትዓ ይኾን ሎሚ። ናይ እምኒ ልቢ ይውጻእ። ናይ ስጋ ልቢ ይእቶ። ናይ እምኒ ልቢ ይውጻእ። ናይ ስጋ ልቢ ይእቶ። ናይ እምኒ ልቢ ይውፃእ፣ ናይ ስጋ ልቢ ይቶ፣ ናይ እምኒ ልቢ ይውፃእ። ኣሜን። ሓንሳብ ጸልዩ ቅዱሳን። ቃል ኣምላኽ እንታይ ይብለና? ርኣኹ ነበረኩም ቅዱሳን። እቶም ትኽእሉ እሞ ካብ ዘለኹም ሓፈሉ። ቃል ኣምላኽ እንታይ ይብለናስ? ኣብ ትሪ ልቦም ድማ ሲ ኢሉ። ኣብ ትሪ ልቦም ሲ ሓደጎም ብለና። ጎይታ ኣብ ትሪ ልቢ ኣይትሕደገኒ። ዝምለስ ልቢ ሃበኒ። ናይ እምኒ ልቢ ወፂኡ ናይ ስጋ ልቢ ይእተወኒ ንበሎ። ልበይ ክጸሪ እግዚኣብሔር ዳኣ ንበሎ ኣሕዋተይ። ሎሚ መዓልቲ ተዛሪብካ ኣለኻ፣ ልበይ ክጸሪ ዳኣ ንበሎ። እስኪ ናይ ስጋ ልቢ፣ ናይ ስጋ ልቢ ይእተወኒ ንበሎ። ጸሊ፣ ጸሊ። ሊና ናሃና ማሰይ ልሄላ ህባህ ነግለሎስ። ናይ ስጋ ልቢ ይእቶ እግዚኣብሔር። ናይ ስጋ ልቢ ይእቶ፣ ናይ ስጋ ልቢ ይእቶ፣ ናይ ስጋ ልቢ ይእቶ። ናይ ስጋ ጸሊ፣ ጸሊ። ትሪ ልቢ ካባይ ይለዓል በሎ። ይለዓል በሎ ቅዱሳን። ይለዓል በሎ። ይለዓል በልዎ፣ ይለዓል በልዎ፣ ይለዓል በልዎ፣ ይለዓል በልዎ፣ ይለዓል በልዎ። ይለዓል በልዎ፣ ይለዓል በልዎ፣ ይለዓል በልዎ። ሃላ ሃና ሃላ ለሎበስ። ሂና ናማ ሉሪ ባህል ብርሃባ ሃና ሃና መስፍሬ ለሎበስ። ጸሊ፣ ጸሊ። ሎማዓንቲ ናይ ትሪ ልቢ ይውፃእ እግዚኣብሔር። ናይ ስጋ ልቢ ይእቶ እግዚኣብሔር። ምምላስ ይኹን፣ ልብና ይመለስ ናባኻ። ኣባይ ትሪ ልቢ ይለዓል። ትሪ ልቢ ይለዓል። ዘይምለስ ልቢ ይለዓል። ዘይምለስ ልቢ ይለዓል። ትሪ ልቢ ይለዓል። ትሪ ልቢ ይለዓል። ትሪ ልቢ ይለዓል። ትሪ ልቢ ይለዓል። ዘይምለስ ልቢ ይለዓል በሎ ሎማዓንቲ። ይለዓል በሎ ሎማዓንቲ። ይለዓል በሎ እግዚኣብሔር። ኦ ባማማ ሎሬ በለለለለለለስ። እግዚኣብሔር ሕለፍ። ልበይ ተንክፈ በሎ ንእግዚኣብሔር። ጎይታ ምትንካፍ ይኹን ሎሚ። ትሪ ልቢ ይለዓል በሎ። ምሕረት ክገብር ደኣን በሎ ኣሕዋተይ። ምሕረት ክገብር ደኣን፣ ዓቕሊ ክገብር ደኣን በሎ። ዘይ ዓቕሊ ዘይምግባር እግዚኣብሔር ቅዱስ ካባይ ይለዓል በሎ። ምሕረት ክገብር፣ ዓቕሊ ክገብር ደኣን በሎ። ኔና ማሎሪ ባህላ ባህላ ባለለለለለስ። ጸሊ፣ ጸሊ። ማማ ማሎሪ ባናናለለስ። ኣቦ ይጽሊ ኣለኹ። ትሪ ልቢ ይለዓል። ትሪ ልቢ ይለዓል። ኣብ ልብና ክንጸንዕ ኣይትሕደገና እግዚኣብሔር። መንፈስካ ይምርሓና። ናይ ስጋ ልቢ ይእቶ። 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 ትሪ ልቢ ይለዓል። ትሪ ልቢ ይለዓል። ትሪ ልቢ ይለዓል። ጸሊ፣ ጸሊ ቅዱሳን፣ ይለዓል ናልኩም ጸሊ። ኒና ናማ ሉራ ባላ ሃሉራ ባላ። ጸሊ፣ ይለዓል በሎ። ማማ ናማ ሲ ይለዓል፣ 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 ትሪ ልቢ ይለዓል፣ ትሪ ልቢ ይለዓል፣ ይለዓል። ኣይተትርሩ፣ ልብኹም ክፈቱለይ። ይለዓል በሎ፣ ትሪ ልቢ ይለዓል በሎ፣ ይለዓል ትሪ ልቢ በሎ። የሕዋተይ ርዳእኒ በሎ፣ ኣሕዋተይ። ያው እዩ፣ ኣብ ቅድሚ ኣምላኽ ያው እዩ። እግዚኣብሔር ርዳእኒ በሎ። ማማ ናና ማሲ ለለለለ ጸልዩ፣ ጸልዩ። የኔና ናማ ሉሪ በለ። ኣሜን። ጎይታ ብሽመይ ስጽሊ ኣለኹ። ኣብ ህዝብኻ ሎማዓንቲ ሓድሽ ነገር ይኹን። ትሪ ልቢ ካባና ይለዓል። ናይ ስጋ ልቢ ይእቶ። ናይ እምኒ ልቢ ይውፃእ። ጎይታ ሓድሽ ልቢ ክበኩም ኢልካ ኢኻ እሞ ሓድሽ ልቢ ይውሃብ። ምምላስ ይኹን። ኣብቲ ልብና ክንጸንዕ ኣይትሕደገና። እግዚኣብሔር ሓድሽ ነገር ይኹን። ኣብ ልዕሊ ደቅኻ እግዚኣብሔር ቅዱስ ሰላም ይውረድ ሕጂ። ናይ ሰላም መንፈስ ኣብ ልዕሊኦም ይምጻእ። ናይ ሰላም መንፈስ ኣብ ልዕሊኦም ይምጻእ። ሕጂ ቁስሎም ይዘነን። ቁስልና ይዘነን። ናይ ሰሓቕ መንፈስ ኣብ ልዕልና ይምጻእ። ናይ ደስታ መንፈስ ኣብ ልዕልና ይምጻእ። እግዚኣብሔር ሓድሽ ነገር ይኹን። ይኹን። ኢነናና ማሴኔናና መሉሪ በለለለለበስ ማናናስ ኢናናሙስ። ኣሜን። ኣእዳውና ሓፍ ከነቢልና እሞ ጽልል። ጎይታ ነመስግነካ ኣለና። ስለ ምሕረትካ ተመስገን። ስለ ኩሉ ጽቡቅካ ተመስገን። እግዚኣብሔር ቅዱስ ኣምላኽ ኢኻ ንስኻ። ንስኻ ፈጣሪ ኢኻ። ናባኻ ንመለስ። ግበርናዮ በደል ኩሉ ሓጢኣት ናባኻ ንመለስ። ልብና ኣጽሪ። ካብ ከናፍርና ዘይጠቅም ዘወዘው ቃላት እግዚኣብሔር ቅዱስ ናባኻ ንመለስ። ናባኻ ብምሕረት ንመለስ። ጎይታ ናይ ምሕረት ልቢ ኣብ ደቅኻ ይእቶ። መሓርቲ ምሕረት ክንኸውን ኢልካ ኢኻ እሞ ናይ ምሕረት ልቢ ይእተዎም። ናይ ምሕረት ልቢ ይእተወና። ናይ ምሕረት ልቢ ይእቶ። ትሪ ልቢ ይለዓል። ምሕረት ክንገብር ርድኣና። እግዚኣብሔር ጸጋ ኣብዝሓለ ሎማዓንቲ። ጸጋ ኣብ ደቅኻ ይኾን። ሰማያትና ይከፈት። ጸልማት ይወቓዕ። ካብ መገድኹም ጸልማት ይወቓዕ። ካብ ሓዳርኩም ጸልማት ይወቓዕ። ናይ ሓደጋ መንፈስ ይወቓዕ። ናይ ምኽሪ ጸልማት ይወቓዕ። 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 በኢየሱስ ስም ይወቓዕ። እኩያት መናፍስቲ ይወቕዑ። ልቢ ዝሕዙ ይወቕዑ። ዘሸፍቱ ይወቕዑ። ይለዓል በሎ ሎማዓንቲ። እንዴል ሃላ ባህላ ጸልዩ። ሌላ ሃላ ረባ። ናይ እምኒ ልቢ ከውፃልኩም እየ፣ ናይ ስጋ ልቢ ክህበኩም እየ። ንልብኹም ክፈቱለይ። ናይ እምኒ ልቢ ከውጻልኩም እየ፣ ናይ ስጋ ልቢ ክህበኩም እየ። ንልብኹም ኣይተትርሩ፣ ልብኹም ክፈቱለይ። ጽንዑ ትብዑ። ጸልዩ፣ ጸልዩ፣ ጸልዩ። ተለዓል በሎ። ተለዓል በሎ። ተለዓል በሎ። ተለዓል በሎ፣ ሎማዓንቲ ተለዓል በሎ። ተለዓል በሎ። ተለዓል በሎ። ኺድ በሎ። ተቓውሞ፣ ተቓውሞ፣ ተቓውሞ። ተለዓል። ተለዓል በሎ። ተለዓል በሎ። ፍረስ። ፍረስ በሎ። ፍረስ። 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 ሂድ። ሂድ። ተለዓል። ሂድ። ተለዓል በሎ። ተለዓል በሎ። ፍረስ። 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 የሱስ ጎይታ እዩ፣ ጎይታ። የሱስ ጎይታ እዩ። ጎይታ እዩ እብል ኣለኹ፣ ጎይታ እዩ እብል ኣለኹ፣ ጎይታ እዩ እብል ኣለኹ፣ ጎይታ እዩ እብል ኣለኹ። ንጎይትነቱ እስኪ ሎሚ ተዓል። ዘምር። ንጎይትነቱ እስኪ ሸብሸብ። ንጎይትነቱ እስኪ ዘምር። ንጎይትነቱ እስኪ ሸብሸብ። ጎይታ እዩ እብል ኣለኹ። ጎይታ እዩ። እብል ኣለኹ። ጎይታ እዩ። ጎይታ እዩ። ጎይታ እዩ እብል ኣለኹ። ጎይታ እዩ እብል ኣለኹ። ንጎይትነቱ እስቲ ዘምር፣ ንጎይትነቱ እስቲ ሸብሸብ፣ ንጎይትነቱ እስቲ ዘምር፣ ንጎይትነቱ እስቲ ሸብሸብ። ጎይታ እዩ እብል ኣለኹ፣ ጎይታ እዩ እብል ኣለኹ። ሰይ፣ ጎይታ እዩ። ጎይታ እዩ እብል ኣለኹ፣ ጎይታ እዩ እብል ኣለኹ። ጎይታ እዩ እብል ኣለኹ። ሃሌሉያ። የሱስ ጎይታ እዩ፣ ጎይታ። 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 ጎይታ እዩ እብል ኣለኹ፣ ጎይታ እዩ እብል ኣለኹ፣ እብል ኣለኹ፣ እብል ኣለኹ፣ እብል ኣለኹ፣ እብል ኣለኹ። የሱስ ኣብ ቤተይ፣ የሱስ ኣብ ቤተይ፣ የሱስ ኣብ ላዕሊ፣ የሱስ ኣብ ታሕቲ፣ የሱስ ኣብ ቤተይ፣ የሱስ ኣብ ቤተይ። ጎይታ እዩ እብል ኣለኹ፣ ጎይታ እዩ እብል ኣለኹ፣ እብል ኣለኹ፣ እብል ኣለኹ፣ እብል ኣለኹ፣ እብል ኣለኹ። ኣምልኽ፣ ኣምልኽ ጥራይ ንኣምላኽካ፣ ያሪኮ ፈሪሱ። ዝለል፣ ዝለል ጥራይ ንኣምላኽካ፣ ያሪኮ ፈሪሱ። ኣምልኽ፣ ኣምልኽ ጥራይ ንኣምላኽካ፣ ያሪኮ ፈሪሱ። ዝለል፣ ዝለል ጥራይ ንኣምላኽካ፣ ያሪኮ ፈሪሱ። ፈሪሱ፣ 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 ፈሪሱ። ኣሜን። ያሪኮ ካብ ህይወትኩም ይፍረስ። ካብ ህይወተይ ያሪኮ ይፍረስ። መገድኹም ጸልማት ይቀንጠጥ። ብርሃን እግዚኣብሔር ቀቅድሜና ይሕለፍ። ልብና ብናይ እግዚኣብሔር ሓሳብ ይምላእ። ሓሳብ ኣምላኽ ይውረስኩም። ምኽሪ ኣምላኽ ይውረስኩም። ጸልማት ይለዓል፣ ክፉእ ይለዓል፣ ሓሳብ ኣጋንንቲ ይለዓል፣ መናፍስቲ እኩያት ይተኣሰሩ። ከናፍርኩም እልልታ ይቀመጥ፣ ሓጎስ ይቀመጥ፣ ብደስታ ውጹ። ሓጎስ እግዚኣብሔር ምሳኹም ይኹን፣ ሓይሊ እግዚኣብሔር ምሳኹም ይኹን። ጸልማት ይለዓል። እስኪ ሃሌሉያ በሉ። እንደገና፣ እንደገና።